ክብሪ ንኣምላኽ ይኹን። ሓሙስ ሓሙስ ጾምን ጸሎትን ዘለና፣ ጸሎት ጥራሕ ኣይኮነን ዘለና። እዚኣ ኩሉ ግዜ ከዘክረኩም ደሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። ከመይ ቀኒ? ሃገር ሰላም። ሎሚ እውን ናብ ሮሜ ኢና። ኣሜን። እግዚኣብሔር ይመስገን። መጽሓፍ ቅዱስና ሒዝና ሎም መዓልቲ ቁሩብ ተደራራቢ ፕሮግራማት ስለ ዘሎና ንሎም መዓልቲ ጥራሕ ቁሩብ ክንዕገስ ኢና ማለት እዩ። ምኽንያቱ ናይ ድራር ጎይታ ኣሎና፣ ብድሕሪኡ ድማ እቲ ሒዝናዮ ዘለና መደባት ናይ ምርጫ ነታት ንሽማግለታት ተቕውም ከኣ ስለ ዘሎና ቁሩብ ትዕግስቲ ከድልየና እዩ። ኣነ ኸኣ የሕጽር ኣቢለ ሓደ 34 35 ዝኾና ነጥብታት ኣለዋኒ። ቅልጥፍ ቅልጥፍ ኢለ ንዓን ክውደአን። እሺ፣ ሮሜ ታሽዓይ ምዕራፍ ክንሕዝ ኢና መጽሓፍ ቅዱስና ሒዝና ዘለና። መጽሓፍ ቅዱስና ሒዝና ዘለና ሮሜ ታሽዓይ ምዕራፍ ክንንብብ ኢና። ብሽም የሱስ ክርስቶስ ካብ ጉባኤ ከምዚ ይብል፣ ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ ይብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ፣ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከኣ ናታቶም እዮም፣ ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ግናኸ እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ፣ እቲ ቃል ኣምላኽ ከንቱ ኮይኑ ኣይተረፈን። ዘርኢ ብይስሐቅ ክስመየልካ እዩ እምበር፣ ዘርኢ ኣብርሃም ስለ ዝኾኑ ኩላቶም ውሉድ ኣይኮኑን። ማለት እቶም ውሉድ ተስፋ እዮም ንዘርኢ ዝቑጸሩ እምበር፣ እቶም ውሉድ ስጋስ ውሉድ ኣምላኽ ኣይኮኑን። እቲ ቃል ተስፋ ንዓመታ ከምዛ ግዜ እዚኣ ክመጽእ እየ፣ ሳራ እውን ወዲ ክትወልድ እያ ኢሉ እዩ እሞ፣ እዚ ጥራይ ከኣ ኣይኮነን። ርብቃ እውን ካብ ሓደ፣ ማለት ካብ ኣቦና ይስሐቅ ምስ ጠነሰት ከምኡ ኾነ። ካብቲ ጸዋዒ እዩ እምበር ካብ ግብሪ ኣይኮነን እሞ፣ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ፣ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ዘሎ፣ እቶም ደቂ ገና ከይተወልዱ ከለዉ ጽቡቕ ኮነ ወይስ ክፉእ፣ እቲ ከይገበሩ እቲ ዓብዪ ነቲ ንእሽቶ ክግዝኦ እዩ ተባህለልና። እምበኣርሲ እንታይ ንብል ኣለና? ኣብ ኣምላኽ ዶ ዓመጻ ኣሎ? ያእ የልቦን። ንሙሴ ንዝምሕሮ ክምሕሮ፣ ንዝድንግጸሉ እውን ክድንግጸሉ እየ ኢሉ እዩ እሞ፣ ስለዚ ናይቲ ዝምሕር ኣምላኽ እዩ እምበር ናይቲ ዝደሊ ኣይኮነን። እቲ ጽሑፍ ንፈርዖን፣ ሓይለይ ኣባኻ ከርኢ፣ ስመይ እውን ኣብ ኩላ ምድሪ ክውረ እዩ፣ ነዚ እየ ዘተንሳእኩኻ ይብል እዩ እሞ፣ እምበኣርሲ ንዝደለዮ ይምሕሮ፣ ንዝደለዮ እውን የትርሮ እዩ። ደጊም እንታይ ደኣ ሕጂ ኸ ዝገንሕ? ነቲ ፍቓዱ መን ይቃወሞ ዶ ክትብለኒ ኢኻ? ወይ ጋዶ፣ ኣታ ሰብ፣ ንኣምላኽ እትማጎቶ ንስኻ መን ኢኻ? ግቡር ዶ ነቲ ገበሬኡ፣ ስለምንታይ ከምዚ ጌርካ ሰራሕካኒ ይብሎ እዩ? ወይስ ሰራሕ መሬት ዶ ካብቲ ሓደ ጽቡር መሬት ገሊኡ ንኽብረት ገሊኡ ኸኣ ንሓሳር ዝኸውን ኣቕሑ ክሰርሕ ኣብቲ መሬት ስልጣን የብሉን እዩ? ኣምላኽ ቁጥዓኡ ምእንቲ ኸርኢ፣ ሓይሉ እውን ከፍልጥ ደልዩ፣ ነቶም ንጥፍኣት እተዳለዉ ኣቕሑ ቁጥዓ ብብዙሕ ትዕግስቱ እንተጸሮም፣ እዚ ኸኣ ነቶም ቀደም ንኽብሪ ዘዳለዎም ኣቕሑ ምሕረት እቲ ሃብቲ ክብሩ ምእንቲ ኸፍልጦም፣ ንኣና እውን ማለት ካብ ኣህዛብ ድማ እምበር ካብ ኣይሁድ ጥራሕ ንዘይኮንና ዝጸውዓና፣ ከምቲ ኣብ ሆሴዕ ዝብሎ፣ እቲ ህዝበይ ዘይኮነ፣ ከምቲ ኣብ ሆሴዕ ዝብሎ፣ ነቲ ህዝበይ ዘይኮነ ንዕኡ ህዝበይ ክብሎ እየ፣ ነታ ዘይፍቕርቲ እውን ፍቕርቲ ክብላ እየ። ኣብታ ንስኻትኩምሲ ህዝበይ ኣይኮንኩምን እተባህለሉ ስፍራ ድማ ኣብኣ ደቂ ህያው ኣምላኽ ከም ዝበሃሉ ክኸውን እዩ። እግዚኣብሄር ንቓሉ ብቕሩጽን ብምዱብን ገይሩ ኣብ ምድሪ ክፍጽሞ እዩ እሞ፣ ኢሳያስ እውን ብዛዕባ እስራኤል፣ ቁጽሪ እቶም ደቂ እስራኤል ከም ሑጻ ባሕሪ እኳ እንተኾነ፣ እቲ ተረፍ ጥራይ እዩ ዝድሕን ኢሉ ይጭድር። ከምቲ ኢሳያስ ኣቐዲሙ፣ እግዚኣብሄር ጻብኦት ዘርኢ እንተዘይገድፈልና፣ እንተዘይሓድገልና፣ ከም ሶዶም ምኾንና፣ ንጎሞራ እውን መሰልና ኔርና ዝበሎ እዩ። ደጊም ከ እንታይ ንበል? እቶም ጽድቂ ዘይደለዩ ኣህዛብ ጽድቂ ረኸቡ። እዚ ኸኣ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይበጽሑን። ስለምንታይ ተመይዎ፣ እንሆ ኣብ ጽዮን እምኒ መዐንቀፊ፣ ከውሒ መንሳተቲ የንብር ኣለኹ፣ ብእኡ ዝኣምን ከኣ ኣይክሓፍርን እዩ ዝብል ጽሑፍ ዘሎ፣ ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዓንቀፊ ተዓንቀፉ። እሺ፣ እግዚኣብሔር ይመስገን። ክንጽሊ ኢና ኩላትና። ብሩኽ ሰማያዊ እግዚኣብሔር ኣቦ ተመስገን፣ ነመስግነካ ኣሎና። ህላውነትካ ንዓና ዘለዓለማዊ ኪዳን እዩ እሞ፣ ምሳና ድማ ስለ ዘሎኻ ተመስገን። እግዚኣብሔር ኣቦ፣ በዛ ሰዓት እዚኣ፣ በዛ ምሸት እዚኣ፣ ብሽም የሱስ ክርስቶስ፣ ኣነን ኣሕዋተይን ህላውነትካ ተረዲእና፣ ግዜናን ሰዓትናን ምሸትናን ብምልኣት ንዓኻ ሓሊፍና ንህብ ኣሎና እሞ፣ ካብ ህላውነትካ ዝተልዓለ እግዚኣብሔር ኣቦ ስምረትካ ኣብ ማእኸልና ክኸውን ንጽሊ ኣሎና። ካብ ስምረትካ ዝተልዓለ ድማ እግዚኣብሔር ኣቦ ናይ መጋቢነት መንፈስካ ብሽም የሱስ ክርስቶስ ንስኻ ኣብ ማእኸልና ክትግለጽ ንጽሊ ኣሎና። እግዚኣብሔር ኣቦ ቃልካ ከይንርድኦ፣ ንቓልካ ድማ ከይነስተውዕሎ ዝቃወም ዘበለ ኩሉ ኣጋንንታዊ ኣሰራርሓ ብሽም የሱስ ክርስቶስ ስልጣን ይቃወሞ ኣሎ። እግዚኣብሔር ጎይታ ሰራዊት ኣቦ፣ ብርሃንካን ሓቅኻን ይምጻእ፣ ንሰን ድማ ይምርሓን እዩ ተጻሒፉ ኣሎ እሞ፣ በዚ ሰዓት እዚ እግዚኣብሔር ኣቦ፣ ብርሃንካን ሓቅኻን ኣብ ማእኸልና ክፈስስ ንጽሊ ኣሎ። ኣሜን። ብሩኽ ናይ ዘለኣለም እግዚኣብሔር ኣቦ፣ እዚ ኩሉ ስለ ትገብር ኣዚና ነመስግነካ ኣሎና። ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ። ኣሜን። እሺ፣ እግዚኣብሔር ይመስገን። ከመይ ኣሎ ማይክሮፎን? ጽቡቕ ኣሎ? ሃገር ሰላም? ኦኬ። ንዓይ ኣይጥዕመንን ኣሎ ድምፂ ክሰምዖ ከለኹ። እሺ፣ ሎም መዓልቲ ሮሜ ታሽዓይ ምዕራፍ ብምሉእ ኢና ክንሪኦ። ምኽንያቱ ከፋፊልና ኣይንሪኦን ኢና። ሓደ ሓሳባት ስለ ዘለዎ፣ ንብምሉኡ ብሓደ ኢና ክንሪኦ፣ ግን ግዜ ንወስድ ኢና። ሮሜ ታሽዓይ ምዕራፍ ክንርኢ ከለና፣ እቲ ኣርእስቲ ዘለኣለማዊ ምኽሪ ኣምላኽ ብመንጽር ጸጋ ዝብል ኣርእስቲ ሂበ ኣለኹ። እታ ዘለኣለማዊ ምኽሪ ትብል ካብ ምንታይ ከም ዝወሰድክዋ መታን ክነግረኩም፣ ኣብ ምዕራፍ 9 ካብ 11 ስጋዕ 13 ትብል፣ ሓንቲ ቃል ተዛሪቡ ኣሎ ሃዋርያ ጳውሎስ ኣብታ ጽሕፍቲ። ከምዚ ትብል ኣላ፣ ካብቲ ጸዋዒ እምበር ካብ ግብሪ ኣይኮነን እሞ፣ እቲ ምኽሪ ኣምላኽ ብምንታይ? ብምሕራይ ምእንቲ ክጸንዕሲ፣ ከምቲ ንያዕቆብ ኣፍቀርኩ ንኤሳው ጸላእኩ ዝብል ጽሑፍ ዘሎ፣ እቶም ደቂ ገና ከይተወልዱ ከለዉ፣ እቲ ጽቡቕ ኮነ ወይስ ክፉእ ከይገበሩ፣ እቲ ዓቢ ነቲ ንእሽቶ ክግዝኦ እዩ ኢሉ ተባህለላ እዩ። ኣብዛ ሓሳባት እዚኣ እንታይ ተዛሪቡ ኣሎ? እቲ ምኽሪ ኣምላኽ ብምንታይ መታን ክጸንዕ? ብምእማን መታን፣ ብምሕራይ መታን ክጸንዕ ትብል ኣላ። ስለዚ እዚ እንዳረኣናዮ፣ ብፍላይ ሮሜ ታሽዓይ ምዕራፍ እንዳረኣናዮ ክንከይድ ከለና፣ ጸጋ ዝበሃል ሓሳባት ጽቡቕ ገይሩ እናተረድኣና ክኸይድ እዩ። ግን እዚ ጸጋ ዝብል ሓሳባት እንተ ደኣ ርኢናዮ፣ ካብ መጀመርታ ናይ እግዚኣብሔር ዘለኣለማዊ ምኽሪ እዩ ነይሩ። ጸጋ ማለት እንታይ? ኣብዚ ጽሑፍ እዚ እንተ ደኣ ርኢናዮ፣ ብዛዕባ ይስሐቅ ይኹን፣ ብዛዕባ ናይ ይስሐቅ ምውላድ ይኹን፣ ብዛዕባ ያዕቆብን ኤሳውን ይኹን ገለ እንተ ደኣ ርኢናዮ፣ ነቲ ጸጋ ዝብል ሓሳባት ምሉእ ብምሉእ ከስምረልና ዝኽእል ሓሳብ ወይ ድማ ስእላዊ መግለጺ ኢና ንርኢ። እንዳረኣናዮ ክንከይድ ከለና የዕሪ እንዳበርሃልና ክኸይድ እዩ። ጸጋ ማለት እንታይ ማለት እዩ እንተ ደኣ ኢልና፣ ኣብዚኣ ምድጋም ከተድልየኒ እያ። ጸጋ ማለት ናይ ሰብ ይኹን ናይ ዝኾነ ፍጡር ወይ ድማ ናይ ዝኾነ ኣካል እንኮላይ ዝበሃል ዘይብሉ ናይ ኣምላኽ ዕዮ ጥራይ እዩ። ጸጋ ማለት እንታይ ማለት እዩ? ናይ ሰብ ይኹን ናይ ዝኾነ ፍጡር ወይ ድማ ናይ ዝኾነ ኣካል እንኮላይ ዝበሃል ዘይብሉ። እንታይ ማለት እዩ እንኮላይ? ኣነ እንኮላይ ከምዚ ስለ ዝገበርኩ፣ ኩስቶ እንኮላይ ከምዚ ስለ ዝገበረ፣ በዓል ኩስቶ እንኮላይ ከምዚ ስለ ዝሓገዙ ዝበሃል ነገራት ደይብሉ፣ ኣብቲ ዕዮ ወይ ድማ ኣብቲ ተዋስኦ ኣምላኽ ጥራሕ ትርእየሉ እዩ ማለት እዩ። ስለዚ እዚ ጽሑፍ እዚ እንተ ደኣ ርኢናዮ፣ እንዳተንተንናዮ ክንከይድ ከለና፣ እንታይ ኢና ንርኢ እንተ ደኣ ኢልና፣ ናይ ኣምላኽ ነገር ጥራይ ኢና ንርኢ። ዘለኣለማዊ ምኽሪ ዘብለና እንታይ ምዃኑ መታን ክነግረኩም። ምኽንያቱ ኣምላኽ ኣብ ዘበናት ኩሉ ዝገበሮ፣ ነቲ ካብ መጀመርታ መኺሩ ዝጀመሮ ጅማረ፣ ንዕኡ መታን እንታይ ክገብር ኢሉ እዩ? መታን ክቐጽሎ ኢሉ እዩ። መታን ከጽንዖ ኢሉ እዩ። ምኽንያቱ ኣብ መጀመርታ እንተ ደኣ ርኢናዮ ጸጋ ኣምላኽ ንሪኦ፣ ዘለኣለማዊ ምኽሪ እዩ ክንብል ከለና እንታይ ማለት ምዃኑ ክነግረኩም። ብፍላይ እዛ ዘለኣለማዊ ትብል ብዙሕ ግዜ ብተፈላለየ ነገራት ስለ ትረአ ወይ ድማ ስለ ትዝረብ፣ እታ ዘለኣለማዊ ትብል መታን ክስታይ ክንገብራ። ዘለኣለማዊ ማለት እንታይ ማለት እንተ ደኣ ኢልና፣ ካብ ግዜ ወጻኢ ዝኾነ ናይ ኣቆጻጽራ ጅማረ ስጋዕ ናይ ግዜ ነገራት ደይብሉ ዘለኣለማዊ ይበሃል። እግዚኣብሔር ንሰብ ክፈጥር እንከሎ፣ ቅድሚ ንሰብ ምፍጣሩ፣ እግዚኣብሔር ወርሕን ከዋኽብትን ገይሩ። ሓቀይ? ወርሕን ከዋኽብትን ክገብር ከሎ፣ ንምንታይ መታን ክኾኑ ኢሉ ተዛሪቡ? ንግዜን ንዘበንን ንመፈለጥታ መታን ክኾኑ። ሓቀይ ምሽ? ኦኬ። ቅድሚኡ ዘሎ ግን እንተ ደኣ ርኢናዮ፣ እንታይ ይበሃል? ዘለኣለም ይበሃል። ምኽንያቱ ግዜ ዝበሃል ነገራት የብሉን። ካብኡ ንንየው ምስ ወዳእና ንጽበዮ ዘለና ኸኣ ዘለኣለም እዩ። እንታይ ዝበሃል ምስ ተወደአ እንተ ደኣ ኢልና፣ ግዜ ዝበሃል ናይ ግዜ ቀጽሪ ወይ ድማ ናይ ግዜ ሓጹር ምስ ተወደአ ናበይ ኢና ክንከይድ እንተ ደኣ ኢልና፣ ዘለኣለም ዝበሃል ክንከይድ ኢና ማለት እዩ። ስለዚ ዘለኣለማዊ ምኽሪ ክንብል ከለና እንታይ ማለት እንተ ደኣ ኢልና፣ እግዚኣብሔር መጀመርታ ክገብር ከሎ ከምዚ ራንደምሊ ዝገበሮ ነገራት ኣይኮነን፣ ኩሉ ነገራት ክገብር ከሎ። እንታይ ደኣ እዩ ገይሩ እንተ ደኣ ኢልና፣ መኺሩ ዝወድኦ ሓሳብ እዩ ገይርዎ። ስለዚ ድማ ክጅምር ከሎ እንተ ደኣ ርኢኹሞ፣ እግዚኣብሔር ንሰብ ክፈጥር እንከሎ፣ ገለ ገለ ሓሳባት ከትሕዘኩም። እግዚኣብሔር ንሰብ ክፈጥር እንከሎ፣ መጀመርታ ንሰብ ዘድሊ ዘበለ ነገራት ብምሉኡ እዩ ገይሩ። ሓቀይ ምሽ? ሃገር ሰላም። ኦኬ። ኣብ ክገብር ከሎ ሕጂ ረኣዩ እምበኣር። ቀዳመይቲ መዓልቲ፣ ካልኣይቲ መዓልቲ፣ ሳልሰይቲ መዓልቲ፣ ራብዐይቲ መዓልቲ፣ ሓምሸይቲ መዓልቲ፣ ኩሉ ነገራት ምስ ገበረ፣ ንሰብ ዘድሊ ዘበለ ነገራት ከኣ ምስ ገበረ፣ ኣብ ሻድሸይቲ መዓልቲ ግን ንመን ገይርዎ? ንሰብ ገይርዎ። ሕጂ እምበኣር እንዳላ፣ ኣብ ሻድሸይቲ መዓልቲ ንሰብ ምስ ገበሮ፣ ኣብ ሻብዐይቲ መዓልቲ ግን እግዚኣብሔር የዕርፍ። ስለዚ ንሰብ ናበይ እዩ ሒዝዎ ኣትዩ እምበኣር? ናብ ውዱእ ዕዮ። ሰብ ዋላ ሓንቲ ነገራት፣ እዚኣ እግዚኣብሔር ካብ መጀመርታ ኣትሒዙ እዩ መኺርዋ ነይሩ። ነዛ ምኽሪ እዚኣ እዩ ኸኣ ገይርዋ። ዳሕራይ ከኣ ንሰብ ምስ ወደቐ፣ ሰብ ከኣ ካብ እግዚኣብሔር ምስ ተፈልየ፣ እግዚኣብሔር ነዛ ነገራት እዚኣ መታን ከጽንዕ እንታይ ገይሩ እንተ ደኣ ኢልና፣ ምድሓን ብጸጋ ጥራሕ ክኸውን፣ ካብኡ ብእኡ ንዕኡ ጥራሕ መታን ክኸውን፣ እግዚኣብሔር ንሰብ መጀመርታ መጺኡ ክዛረቦ ከሎ፣ ቅድሚ መርገም ምዝራቡ ጸጋ ኣዊጁ። ኣሜን። ቀሪቡ። ዘፍጥረት ነው። ስለዚ እግዚኣብሔር ኩለን ዝገበረን ነገራት፣ ነዚ ነገራት እዚ እዩ ኣጽኒዕዎ፣ ነዚ ምኽሪ እዚ እዩ ዝገብሮ ዘሎ፣ ነዚ ነገራት እዚ እዩ ናብ ባይታ ዘምጽኦ ዘሎ ማለት እዩ። ሳልሳይ ምዕራፍ ውድቀት ኢና ንረክብ። ድሕሪ ውድቀት ሽዕኡ ኣብ ፍቕዲ 14 እግዚኣብሔር መጺኡ ንኣዳም ምስ ረኸቦ፣ ዳሕራይ ሽዕኡ እቲ ዝነበረ ዲያሎግ ወይ ድማ እቲ ዝነበረ ናይ ቃል ምልልስ ኣብ መንጎ ኣዳምን እግዚኣብሔርን፣ ኣብ መንጎ ዳሕራይ ከኣ ንሄዋን ምስ ኣሕለፋ፣ ሄዋን ከኣ ዝሃበቶ ግብረ መልሲ ኣብቲ ፍቕዲ 13 ምስ ተወደአ፣ እግዚኣብሔር ሽዕኡ ኣብ ፍቕዲ 14 ሳልሳይ ምዕራፍ ዘፍጥረት ከምዚ ኢሉ ጀሚሩ ማለት እዩ። ሽዑ እግዚኣብሔር ኣምላኽ ነቲ ተመን፣ "እዚ ስለ ዝገበርካ ካብ ኩሉ እንስሳ ኣራዊት መሮር እንታይ ርጉም ኩን፣ ብኸብድኻ ድማ ክትከይድ ኢኻ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ" ምስ በሎ፣ ሽዑ ኣብ ፍቕዲ 15 ከምዚ ኢሉ ተዛሪቡ። ንሰብ ገና ዋላ ሓንቲ ነገራት ኣይተዛረቦን ኣሎ። ቀዳመይቲ ዝተዛረባ እምበኣር እንታይ እንተ ደኣ ኢልና፣ ኣብ መንጎኻን ኣብ መንጎ እዛ ሰበይቲ እዚኣን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል። ቀዳመይቲ እግዚኣብሔር እምበኣር እንታይ ተዛሪቡ እንተ ደኣ ኢልና፣ ምምጻእ ናይ የሱስ ክርስቶስ። ምኽንያቱ ሰብ ወዲቑ፣ ሰብ ክድሕን እንተ ደኣ ክኽእል ኮይኑ ብገዛእ ርእሱ ስለ ዘይድሕን፣ ከድሕኖ ዝኽእል ኣካል እግዚኣብሔር እንደገና መጀመርታ እንታይ ኣትዩ እንተ ደኣ ኢልና፣ ተስፋ ኣትዩ። ቀዳመይቲ ዝተዛረባ እግዚኣብሔር እንታይ እንተ ደኣ ኢልና፣ ናይ ጸጋ ፕሮሚስ እዩ ኣትዩ። ነጊረኩም ነይረ፣ ትዝክሩ እንተ ደኣ ኾንኩም። ምናልባሽ ገሌኹም ቅድሚ ሕጂ እንተ ደኣ ዘይሰሚዕኹማ፣ መታን ኣርጊጸያ መታን ክሓልፍ ተደገምኩዋ፣ ኣይትቕየሙኒ እንትኾን እቶም ደጋጊምኩም ዝሰማዕኹም። ንምሳሌ፣ ኣብዚ ጽሑፍ እዚ እንተ ደኣ ብዛዕባ ምምጻእ ናይ የሱስ ክርስቶስ ይዛረብ ምህላው ማለት እዩ። ኣብዚ ጽሑፍ እዚ እንተ ደኣ ርኢናዮ፣ ምስ ኣዳም ክዘራረብ ጸኒሑ፣ ሓቀይ ምሽ? ኣዳም ኩሉ ነገራት ሪፖርት ሂብዎ፣ መስ ኣሕለፈሉ። ዳሕራይ ሽዑ እግዚኣብሔር ንኣዳምን፣ ባይ ዘ ወይ፣ ሓንቲ ነገር ክነግሮ። ኣዳምን ሄዋንን ኣብ ገነት ኤዶም እናነበሩ ክነሶምሲ፣ ሰይጣን ክሓትት እንከሎ መጺኡ ንመን እዩ ሓቲትዎ? ንሄዋን እዩ ሓቲትዋ። ሓቀይ ምሽ? ስለምንታይ ኢልና? ሰይጣን ኩሉ ግዜ እንታይ እንተ ደኣ ኢልና፣ ስርዓት ናይ ኣምላኽ ምፍራስ ስለ ዝኾነ ዓላምኡ፣ ንመን ክሓትት ከሎ ኢና ንርኢ? ንሄዋን ክሓትት ከሎ ኢና ንርኢ። እግዚኣብሔር ግን ስርዓት ስለ ዘኽብር፣ ስርዓት ተወራረድ ናይ ሓዳር ከኣ ስለ ዘኽብር፣ ምስ መጸ፣ ብኹሉ ፈላጥነቱ እኳ ሄዋን ጌራቶ ክነሳ፣ እንዳፈለጠ ግን መጺኡ ንመን ሓቲትዎ? ንኣዳም። "ኣዳም ኣበይ ኣለኻ?" ኢሉ እዩ ሓቲትዎ። ሪፖርት ካብ ኣዳም እዩ ወሲዱ። ዳሕራይ ኣብዚ ዲያሎግ እምበኣር ሕጂ ንኣዳም ግድፍ ኣቢልዎ። ንኣዳም ግድፍ ኣቢሉ ንመን ተዛሪብዋ? ንሄዋን። ኣብ መንጎ ዘርእኽን ኣብ መንጎ ዘርኡን ጽልኢ እተክል ኣለኹ። ዋይ! ኣብ መንጎ ዘርእኻን ኣብ መንጎ ዘርኡን ጽልኢ እተክል ኣለኹ ኢሉ እንተ ደኣ ተዛሪቡ፣ ምምጻእ ናይ የሱስ ክርስቶስ ካብ ሰብኣይን ሰበይትን ክኸውን። ምምጻእ ናይ የሱስ ክርስቶስ ካብ ሰበይቲ ጥራሕ መታን ክኸውን ግን፣ ንኣዳም ግድፍ ኣቢሉ ንመን ተዛሪቡ? ንሄዋን፣ እታ ሰበይቲ። ምእንቲ እዚ መጽሓፍ ቅዱስ ክዛረብ ከሎ፣ እቲ ዘበን ምስ ኣኸለ፣ ምስ ተወድአ፣ ድሕሪ 4000 ዓመት የሱስ ክርስቶስ ምልኣት ዘበን ምስ መጸ፣ ነቲ ካብ ሰበይቲ ዝተወልደ ወዱ ይብለና። እንታይ ገበሮ? ንመን? ካብ ሰበይቲ ዝተወልደ ወዱ። ስለዚ እምበኣር ቀዳምነት እግዚኣብሔር እንታይ ገይሩ? የሱስ ክርስቶስ ስለምንታይ ተወሊዱ? የሱስ ክርስቶስ ስለምንታይ ሰብ ኮይኑ መጺኡ እንተ ደኣ ኢልና፣ ነቲ ንሕና ክንገብሮ ዘይከኣለና መታን እንታይ ክገብረና? ንሱ ገይሩ መታን ከድሕነና፣ ብጸግኡ ድማ መታን ክንድሕን፣ ሮሜ ሳልሳይ ምዕራፍ ተዳሪእናዮ ማለት። ስለዚ ናይ ጸጋ ፕሮሚስ እግዚኣብሔር መጀመርታ እዩ። እንታይ ገይሩ እንተ ደኣ ኢልና፣ ኣትዩ ሰብ ብገዛእ ርእሱ መታን ከይድሕን። ስለዚ እንታይ እዩ እንተ ደኣ ኢልና፣ እዚ ናይ እግዚኣብሔር ዘለኣለማዊ ምኽሪ እዩ፣ ጸጋ ዝበሃል። እግዚኣብሔር ከምኡ ስለ ዝጀመሮ፣ ንዕኡ ድማ ብተስፋ እናቆሞ፣ እናቆሞ ከይዱ ማለት እዩ። ሮሜ ታሽዓይ ምዕራፍ ደርእየና እምበኣር እንታይ እንተ ደኣ ኢልና፣ ዘለኣለማዊ ምኽሪ ናይ እግዚኣብሔር እዩ ደርእየና። ስለዚ ናብዚ ሓሳባት እዚ ቅድሚ ምእታወይ ናብ ሮሜ ታሽዓይ ምዕራፍ እሞ ንመለስ፣ ገለ ገለ ሓሳባት ክዛረብ። ሮሜ ታሽዓይ ምዕራፍ ኩላትና ንኸይድ። ሮሜ ታሽዓይ ምዕራፍ እንተ ደኣ ርኢናዮ፣ ክንደይ ዝኸውን ሕጥቦ ጽሑፍ ኣለዎ እንተ ደኣ ኢልና፣ ሓደ ሓሙሽተ ዝኸውን ሕጥቦ ጽሑፍ ኣለዎ። እቲ ብምሉእ እቲ ምዕራፍ እንተ ደኣ ርኢናዮ ማለት እዩ። ሓደ ሓሙሽተ ዝኸውን ሕጥቦ ጽሑፍ ኣለዎ። ሓቀይ ምሽ? ካብ ፍቕዲ 1 ስጋዕ ፍቕዲ 5፣ ካብ ፍቕዲ 6 ስጋዕ ፍቕዲ 13፣ ካብ ፍቕዲ 14 ስጋዕ ፍቕዲ 18፣ ካብ 18 ስጋዕ ፍቕዲ 29፣ ካብ 30 ስጋዕ ክንደይ? 33፣ ሓሙሽተ ዝኸውን ሕጥቦ ጽሑፍ ኣሎ። እዘን ሓሙሽተ ዝኾና ሕጥቦ ጽሑፍ እንተ ደኣ ርኢናየን ሓደ ሓሳብ እየን። ግን ብናይ መስተጻምር ቃል ወይ ድማ ግናኸ ብዝብልን እምበኣርሲ ብዝብል፣ ደጊምከ ብዝብል፣ ደጊምከ ብዝብል ሓሳባት መስተጻምር ቃላት እዩ እንታይ ገይርዎ እንደሎ? ኣሲርዎ እንደሎ። ምኽንያቱ ነቲ ዝተዛረቦ ሓሳባት ኣብ ገለ ንዕኡ የፍርሶ፣ ኣብ ገለ ድማ ሽዕኡ ነቲ ዝተዛረቦ ሓሳባት ከኣ ንዕኡ መብርሂ ይገብረሉ፣ እንዳገበረ ይኸይድ ዘሎ ማለት እዩ። ንምሳሌ፣ ታሽዓይ ምዕራፍ ካብ ፍቕዲ 1 ስጋዕ 5 ዘሎ ሓሳባት ተደኣ ርኢናዮ፣ እንታይ እዩ ዝዛረብ እንተ ደኣ ኢልና፣ እዚኣ ትዝክሩ ተደኣ ኮንኩም መጀመርታ ዝነበርኩም፣ ሓደ 10 ወርሒ ይኸውን እዛ ጥቕሲ እዚኣ፣ እዛ ሕጥቦ ጽሑፍ እዚኣ ጥራሕ ተማሂርናያ ነርና ብዛዕባ ትንሳኤ ትብል ትዝክሩ ተደኣ ኮንኩም ማለት እዩ። ክዛረብ ከሎ ረኣይዎ። እንታይ ኢሉ? ኣነ ግና ብዙሕ ጓህን ዘየባትኽ ስቓይን ኣብ ምንታይ? ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ሓቂ ይብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይ ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ ምስ በለ ሽዑ እንታይ ኢሉ? ውልድነትን ክብርን ኪዳንን ምሕጋግ ሕግን ተስፋን ኣቦታትን ናቶም እዮም ኢሉ። ክርስቶስ ድማ ብስጋ ካባታቶም ኢሉ። ሓቀይ? ስለዚ እዚ ሓሳባት እዚ ሃዋርያ ጳውሎስ እንታይ እዩ ዝዛረብ ዘሎ እንተ ደኣ ኢልና እምበኣር፣ ጳውሎስ ብዛዕባ እቶም ብስጋ ኣሕዋቱ ወይ ድማ ኣዝማዱ ዝነበሮ ጾር የርእየና። እቲ ቀዳማይ። እቲ ካልኣይ ግን እዚ ዝብሎ ዘሎ እቲ ኣብ ብሉይ ኪዳን ዝነበረ ሓለፋታት ኣምላኽ ንዕኦም ጥራሕ ከም ዝምልከት። ኣይገብርን እዩ፣ እንታይ ዝገብር እዩ እንተ ደኣ ኢልና፣ ስለ ዘስምዕ እዩ። ኣብዘን ሓለፋታት እንተ ደኣ ርኢናየን ረኣዩ። ውልድነት እስራኤላውያን እዮም እሞ ንበል። እስራኤላውያን እዮም እሞ። ስለዚ እስራኤላውያን እንድሕር ኮይኖም እንታይ እዮም እዩ ድብል ዘሎ? ውልድነት ናይ መን እዩ? ናቶም እዩ። ክብሪ ናይ መን እዩ? ኪዳን ናይ መን እዩ? ተስፋ ናይ መን እዩ? ኣቦታት ናይ መን እዮም? ክርስቶስ ናይ መን እዩ? ኩሉ ናቶም። ስለዚ ሕጂ ብመንጽር ብሉይ ኪዳን እንተ ደኣ ርኢናዮ እምበኣር እንታይ እዩ ዝብል ዘሎ? እዝራ ሓቁ እዩ። ስጋዕ መዓስ እንተ ደኣ ኢልና፣ ስጋዕ ክርስቶስ ብስጋ ናይ መን እዩ? ናታቶም። እዚ ነቶም ካልኦት ኣህዛብ እንታይ ኣይገብሮምን እዩ ዝብል ዘሎ? ኣይምልከቶምን እዩ ኢሉ እዩ ዝዛረብ ዘሎ ሃዋርያ ጳውሎስ። ምናልባሽ ገሌና ይርድኣና ይኸውን፣ ግን ብዙሕ ህዝቢ ስለ ዘሎ ገሌና ከዓ ዘይርድኣና ስለ ዝኾነ ንእሽተይ ክዛረብ። ህዝብን ኣህዛብን ማለት እንታይ ማለት ተዳ ኢልና፣ እቶም ህዝቢ ዝበሃሉ እስራኤላውያን ጥራይ። እቶም ኣህዛብ ዝበሃሉ ከዓ ካብ እስራኤል ወፃኢ ኩሉ ዓለም ኣህዛብ እዮም ዝበሃሉ ማለት እዩ። እንኮላይ ንሕና ማለት እዩ። ስለዚ እስራኤላውያን ጥራይ እዮም እዚ ሓለፋታት እዚ ዝምልከቶም። ዋይ፣ እስራኤላውያን ስለ ዝኾኑ እዩ ድብል ዘሎ ሃዋርያ ጳውሎስ። ካልእ ኸ? ኖ፣ ኖ፣ ኣይምልከቶምን እዩ። ውልድነት ናቶም ኣይኮነን። ርኢኹም ኣለኹም፣ እስራኤል፣ እግዚኣብሔር ክዛረብ ከሎ ንፈርዖን ክዛረብ ከሎ፣ "እስራኤል በኹሪ ውሉደይ እሞ ከገልግለኒ እንታይ ግበሮ?" ኢልዎ። "ሕደጎ" ኢልዎ። ሓቂ ምሽ? ስለዚ ውልድነት ናይ መን ኢሉ? ናቶም እዩ። ኪዳን ናቶም እዩ። ኪዳን ኣብ መጽሓፍ ቅዱስና እንተ ደኣ ርኢናዮ፣ ኪዳን ናይ መን እዩ እንተ ደኣ ኢልና፣ ናታቶም እዩ። ኪዳን መጀመርታ ኣብ ዘፍጥረት ምዕራፍ 17 እግዚኣብሔር ንኣብርሃም ክጽውዖ ከሎ፣ ኣብ ምዕራፍ 12 ጸዊዕዎ፣ ኣብ ምዕራፍ 15 እግዚኣብሔር ተስፋታት እንደገና ደጊሙ ምስ ረኣዮ፣ ኣብርሃም ኣሚኑ፣ እምነቱ ድማ ንጽድቂ ኮይኑ ተቖጺሩሉ። ስጋዕ እዚ ግዜ እዚ ኣብርሃም ተባሂሉ ይጽዋዕ ነይሩ፣ ኣብርሃም ኣይተባህለን። ኣብ ምዕራፍ 17 ግን ወዲ 99 ዓመት ክኸውን ከሎ እግዚኣብሔር ተራእዩ። እግዚኣብሔር ምስ ተራእዮ ሽዕኡ፣ ዳሕራይ ግን እንታይ ገይርዎ ተራእዩና? እግዚኣብሔር ኪዳን ኣትዩ። ኪዳን ክኣትወሉ ከሎ ሽዕኡ ንዕኡ ጥራሕ ዘይኮነ፣ እንኮላይ ነቶም ውሉዱ ወይ ድማ ዘርኡ ስለ ዝኾነ ሽሙ ቀይሩሉ። ንኣብርሃም ሽሙ ዝቐየሩሉ በይ? ኣብ ምዕራፍ 17። ድሕሪ ደጊም ስምካ ኣብርሃም እምበር ኣብርሃም ኣይትበሃልን ኢልዎ። ምኽንያቱ ኪዳን ይኣቱ፣ እዚ ድማ ንዓኻን ንወለዶኻን ኢልዎ፣ ኪዳን ዘለኣለም ኢልዎ። ኣየናይ ኪዳን ግዝረት? ስለዚ እስራኤላውያን ዝምክሕሉ ዝነበሩ ኪዳን እዚ እዩ ነይሩ። ንኻልኦት ኣህዛብ ግን ኣይምልከቶምን እዩ፣ ኪዳን ናቶም እዩ። ምሕጋግ ሕጊ ናቶም እዩ። እታ ምሕጋግ ሕጊ ትብል ኣብ ካልእ እንተ ደኣ ርኢናያ፣ ምቕባል ሕጊ ትብል እያ። ስለዚ እቲ ሕጊ ንመን ጥራይ ዝምልከቶም እንተ ደኣ ኢልና፣ ንዕኦም ጥራይ እዩ። ሕጊ ንዓና ኣይተዋህበን። ብቐዳማይ ናይ ጠቒሰዮ ነይረ። እዚ ኩሉ ነገራት ናቶም እዩ ነይሩ። ሃዋርያ ጳውሎስ እምበኣር ሕጂ ስለምንታይ ካብ ክርስቶስ ክፍለ ምደለኹ ኢሉ ንክርስቶስ ከም ምኽንያት ገይሩ ይዛረበሉ ከም ዘሎ ክነግረኩም። ምኽንያቱ the only reason ነዚ ነገራት እዚ ናይ ምልዋጥ መን እንተ ደኣ ኢልና የሱስ ክርስቶስ። ስለምንታይ እንተ ደኣ ኢልና ናብታ ካልኣይቲ ሕጥቦ ጽሑፍ ክኣቱ ከሎ ዳሕራይ ክነግረኩም እየ። ናብታ ካልኣይቲ ሕጥቦ ጽሑፍ ክኣቱ ከሎ ግናኸ ኢሉ ኣሎ። ግናኸ እስኪ ንበል። ግናኸ ማለት እንታይ ማለት እዩ? ኣፍራሲ፣ ሓቀይ ድየ? ውልድነትን ክብርን ኪዳንን ምሕጋግ ሕግን ተስፋን ኣቦታትን ክርስቶስን ካባታቶም እዩ ኢሉ ዓጺዎሲ፣ ግናኸ፣ ግናኸ፣ ዋይ፣ ነቲ ቀዳማይ ዝሃነጾ ንዕኡ እንታይ ይገብሮ ኣሎ? ሕጂ ዲስፐንሴሽን ስለ ዝተቐየረ፣ ወይ ድማ ምቃል ግዜ ስለ ዝተቐየረ፣ ፔሪየድ ስለ ዝተቐየረ፣ ሕጂ ግን ከምኡ ኣይኮነን ኢሉ። ምኽንያቱ እቲ ናይ እግዚኣብሔር ዘለኣለማዊ ምኽሪ እዚ ንእስራኤላውያን ከም ፍሉያት ህዝቢ ገይሩ ስለ ዝረኣዮም፣ ንኻልኦት ኣህዛብ ከኣኒ ከም ደይ ፍሉያት ገይሩ ስለ ዝረኣዮም፣ ሕርየት ዝበሃል ነገራት ንሓደ ካብ ሓደ ፈልዩ ስለ ዝረኣየ፣ ዓላምኡ ኸኣ ከምኡ ስለ ዝነበረ ዘይኮነሲ፣ ዓላምኡ ካልእ እዩ። ምኽንያቱ ካብ መጀመርታ ኣትሒዞም ኣብ ሓሳብ እግዚኣብሔር ሰብ እምበር እስራኤል ዝበሃል ኣይኮነን ነይሩ ኢሉ። እዚኣ ድገሙለይ። ካብ መጀመርታ ኣብ ሓሳብ እግዚኣብሔር ሰብ እምበር እስራኤል ጥራሕ ኣይኮነን። ዳሕራይ ምስ በርሃሉ እዩ ነዚ ነገራት እዚ ድምጉት ዘሎ ሃዋርያ ጳውሎስ። ግን ጽላሎታዊ መንገዲ፣ ስእላዊ መግለጺ ናይቲ እግዚኣብሔር ሓሲብዎ ዘሎ፣ ሰብ ብግብሩ ዘይኮነሲ፣ ሰብ ብጸጋ ጥራሕ ከም ዝድሕን፣ ነዚ ነገራት እዚ ስእላዊ መግለጺ ግን ንእስራኤል እንታይ ገይሩሉ? ተጠቂሙሉ። ንድፊ ሓሳብ ግን ገይርዎ እምበር መደቡ ከምኡ ኣይኮነን። በታ ናይ መወዳእታ ደላ ሓሳባት ክነግረኩም። በታ ናይ መወዳእታ ደላ ሓሳባት። ክርስቶስ እውን ብስጋ ካባታቶም ይስከም? ሓቂ እዩ፣ ሓቂ። ምኽንያቱ ኩሉ ግዜ ዝጠቕሳ ኣላ፣ የሱስ ክርስቶስ ባዕሉ ብስጋ ምስ መጸ፣ እቲ ፔረድ ገና ስለ ዝነበረ፣ ከነኣናዊት ሰበይቲ መጺኣ ደድሕሪኡ እንዳለመነቶ፣ እንታይ ኢልዋ? እንጌራ ኣብ ውሉድ ኣልዒልካ ነኽላባት ምሃብ ኣይፍቀድን እዩ ኢልዋ። ምኽንያቱ ንስኺ ኣህዛብ ኢኺ ኢልዋ። ዋይ? ዝገርመኩም ነገራት እዚኣ ፕሊዝ ተረድኡኒ። የሱስ ክርስቶስ ኣብ ምድሪ ክመጽእ ከሎ ልክዕ ፔረድ ወይ ድማ ግዜ ናይ ኣምላኽ እንታይ ይገብር ነይሩ? ይሕሉ ነይሩ። ግዜ ናይ ኣምላኽ ይሕሉ ከም ዝነበረ ፍለጡ። ግዜ ዝበሃል ሓሳባት ኣብ መጽሓፍ ቅዱስና ንኹሉ ግዜ፣ ግዜ ዝበሃል እዩ ተጠቂሙሉ ዘሎ። ግዜ ማለት ግን እንታይ ማለት እዩ እንተ ደኣ ኢልና፣ ሓደ ዝርጉሕ ግዜ ኣሎ። ካብ መጀመርታ ፍጥረት ስጋዕ መወዳእታ ተዋሂቡ ዘሎ ግዜ፣ ግዜ ተባሂሉ እዩ ዝጽዋዕ። ኣምላኽ ንገለ ዕዮ፣ ንገለ ሓሳባት፣ ንገለ ነገራት ዝመደቦ ግዜ ዝበሃል ከኣ ግዜ ኣሎ። ኣብቲ መበቆል ቃሉ ክሮኖስ፣ ካይሮስ ዝብል ፈልይዎ ኣሎ። ካይሮስ ዝብል ሓሳባት እንታይ እንተ ደኣ ኢልና፣ ዝርጉሕ ግዜ፣ ካብ መጀመርታ ፍጥረት ስጋዕ መወዳእታ ዘሎ እግዚኣብሔር ንሰብ ዝሃቦ ግዜ ማለት እዩ። ክሮኖስ ዝብል ሓሳባት ግን እንታይ እንተ ደኣ ኢልና፣ ስፐሲፊክ ታይም ማለት እዩ። እግዚኣብሔር ንሓደ ግዜሲ ሓደ ነገራት ንኽገብር ኢሉ እንታይ ዝገበሮ? ዝመደቦ ግዜ ማለት እዩ። ስፐሲፊክ ታይም ማለት እዩ። የሱስ ክርስቶስ ኣብ ኩለን እንተ ደኣ ርኢኹሞ፣ ኣብተን ስፐሲፊክ ታይም ዝተመደባ እዩ እንታይ ዝገብር ነይሩ እንተ ደኣ ኢልና፣ ዝሰርሕ ነይሩ። መጽሓፍ ቅዱስ ሮሜ 5 ምዕራፍ ርኢኹሞ ኣለኹም? ብግዜኡ ድማ ምእንቲ ዓመጽቲ ሞተ ትብል ኣላ። ኣብ መጽሓፍ ቅዱስ እንተ ደኣ ርኢኹማ፣ on his right time፣ ኣብቲ ትኽክለኛ ግዜ ማለት፣ ኣብቲ ዝተመደበሉ ማለት። የሱስ ክርስቶስ ብዙሕ ግዜ ክሕዝዎ እናደለዩ ከለዉ፣ መጽሓፍ ቅዱስ እንታይ ይብለና? ክሕዝዎ ስለ ዘይከኣሉ ድዩ? እንታይ ይብል? ግዜኡ ስለ ዘይመጸ። ናይ ምትሓዝ ግዜ ኣይነበረን። የሱስ ክርስቶስ ዝተሓዘሉ ግዜ ስፐሲፊክ ታይም ነይርዎ። የሱስ ክርስቶስ ዝስቀለሉ ስፐሲፊክ ታይም ነይርዎ። የሱስ ክርስቶስ ንኹሉ ዝምልከተሉ ስፐሲፊክ ታይም ነይርዎ። የሱስ ክርስቶስ ንእስራኤላውያን ጥራሕ ዝኾነሉ ግዜ ነይርዎ። ስለዚ የሱስ ክርስቶስ ሓቁ እዩ። ሃዋርያ ጳውሎስ እንታይ ኢሉ? ክርስቶስ እውን ብስጋ ካብ መን ኢሉ? ካባታቶም። ካባታቶም እንድሕር ኮይኑ ናይ መን እዩ? ናታቶም እዩ። ንመን ጥራሕ ከኣ ይምልከቶም? ንዓታቶም ጥራሕ ይምልከቶም። ምኽንያቱ ክርስቶስ ብስጋ ካባታቶም። ቀረንቶስ ንኺድ ነግረኩም። ካልኣይ ቀረንቶስ 5 ምዕራፍ። ስለምንታይ ካብ ክርስቶስ ክፍለ ምደለኹ ከም ዝብል ሃዋርያ ጳውሎስ። ሪዝን ናይዚ ነገራት እዚ ክርስቶስ ስለ ዝኾነ። ካልኣይ ቆሮንቶስ 5 ምዕራፍ። ካብ ፍቕዲ 15 ኣትሒዘ ከንብቦ እየ ከምዚ ኢሉ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተ ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም እስኪ ንበል። ኣብ ክንዲ ኩላቶም። የሱስ ክርስቶስ ክመውት ከሎ ኣብ ክንዲ መን እዩ ሞይቱ? ኣብ ክንዲ ኩላቶም እዩ ሞይቱ። ኣብ ክንዲ ኩላቶም እዩ ሞይቱ። ደጊም ካብ ሕጂ ብመንገዲ ስጋ ንሓደ እኳ እንታይ ንገብርን ኢና? ካበየናይ ንኔው? ካብ ሞት ናይ የሱስ ክርስቶስ፣ ካብ ትንሳኤ ናይ የሱስ ክርስቶስ ንኔው ፔሪየድ ስለ ዝተቐየረ፣ ምቃል ግዜ ስለ ዝተቐየረ፣ እቲ ዲስፐንሴሽን ስለ ዝተቐየረ፣ ንዋላ ሓደ ብመንገዲ ስጋ እንታይ ኣይንገብርን ኢና? ንመንን ንመንን ኣይንፈልጦምን ኢና። ንኣብርሃም ብመንገዲ ስጋ ኣይንፈልጦን ኢና። ንይስሐቅ ብመንገዲ ስጋ ኣይንፈልጦን ኢና። ንያዕቆብ ብመንገዲ ስጋ ኣይንፈልጦን ኢና። ነቦታት ብመንገዲ ስጋ ኣይንፈልጦምን ኢና። ንክርስቶስ ከኣ ብመንገዲ ስጋ ኣይንፈልጦን ኢና። ትሪእዋ ኣለኹም እታ ጽሕፍቲ? እንታይ ከም ትብል? ከምዚ ኢሉ፣ ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጥን ኢና። ንክርስቶስ እኳ፣ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ግና ከምኡ ጌርና ኣይንፈልጦን። ክመጽእ ከሎ ብምንታይ ኢና ፈሊጥናዮ? ብመንገዲ ስጋ ኢና ፈሊጥናዮ። ዓሌትና እዩ፣ ናትና እዩ ኢልና ኢና ተቐቢልናዮ። ስለዚ ንዓና ጥራሕ እዩ ዝምልከተና ኢልና ኢና ንሓስብ ኔርና። የሱስ ክርስቶስ ካብ ሙታት ምስ ተስአ ግን ለካ እቲ ዘለኣለማዊ ምኽሪ ከምኡ ኣይኮነን ነይሩ። ለካ የሱስ ክርስቶስ ንኹሉ እዩ ነይሩ። ስለዚ ሕጂ ንዋላ ሓደ ብመንገዲ ስጋ ኣይንፈልጥን ኢና። ንክርስቶስ ብመንገዲ ስጋ እንተፈለጥናዮ፣ ሕጂ ግን ከምኡ ጌርና ኣይንፈልጦን ኢና። ዋይ፣ ከምዚ ኢሉ ሽዑ ተዛሪቡ። ከምዚ ኢሉ፣ ስለዚ ሓደ እኳ ብክርስቶስ እንተሃልዩ፣ ንሱ እንታይ ኢሉ? ሓድሽ ፍጥረት እዩ። እቲ ብሉይ ሓሊፉ፣ እነሆ ኸዓ ኩሉ ሓድሽ እዩ። ስለዚ እምበኣር ሃዋርያ ጳውሎስ ካብ ክርስቶስ ክፍለ ምደለኹ ኢሉ ዝዛረብ ዘሎ። ምኽንያቱ የሱስ ክርስቶስ ካብ ምዉታት ምስ ተስአ፣ ንእስራኤላውያን ዝምልከት ጥራሕ ዝነበረ ሓለፋታት ብምሉኡ እንኮላይ ንኣህዛብ ምዃኑ ፈሊጡ። እዚ ድማ ብሕርየት እስራኤላውያን ስለ ዝኾንካ ጥራሕ ዘይኮነሲ፣ ብመንገዲ እምነት ኮይኑ ማለት እዩ። ስለዚ እስራኤላውያን ስለ ዘይተሓርዩ፣ ግዜኦም ከኣ ስለ ዘይኮነ ደይኮነ ተሪፎምሲ፣ ስለ ዘይኣመኑ እዮም እንታይ ኮይኖም? ተሪፎም። እዚኣ ፕሊስ ተረድእዋ። ግዜ ናይ ኣህዛብ ስለ ዝኾነ እሞ፣ ንእስራኤላውያን ከኣ ግዜኦም ስለ ዘይኮነ፣ ከምዚ፣ ሶሪ ቱ ዘይ፣ ከምኡ ምባለይ ግን፣ ከምዚ፣ ላይክ፣ ካምቢያ ኮይኑ ይኮነን። ካምቢያ ምቅያር ናይ ኩዕሾ ንፈልጠና ካምቢያ ከምኡ ስለ ዝኾነ ይኮነን። ማለትሲ፣ ኣብ ገለ ግዜ ንእስራኤላውያን ግዜ ስለ ዝነበረ፣ ዳሕራይ ሽዑ ንኣህዛብ ኣይምልከቶምን ነይሩ። ዳሕራይ ከኣ እቲ ግዜ ምስ ኣኸለ ከኣ ናይ ኣህዛብ ግዜ ምስ ኮነ፣ ናይ እስራኤላውያን ከኣ ኣይምልከቶምን ኮይኑ። እንታይ ማለት እዩ ሕጂ እንተ ደኣ ኢልና፣ ካምቢያ ገይሮም ማለት። ከምኡ ኣይኮነን። ኖ። እስራኤላውያን ካምቢያ ስለ ዝገበሩ ዘይኮነን ዘይደሓኑሲ፣ እንታይ ስለ ዘይገበሩ እዮም? ነቲ ጽድቂ ብሕጊ ስለ ዝደለይዎ፣ ብእምነት ከኣ ስለ ዘይደሓኑ እዩ ዝዛረብ ዘሎ። ምኽንያቱ ኣብ ድሕሪት ዘሎ ምዕራፋት እንተ ደኣ ርኢና፣ ሃዋርያ ጳውሎስ ነዚ ነገራት እዚ ሞጒቱሉ ኣሎ። ንእስራኤላውያን እውን ከም መንገዲ ክጥቀመሎም እንከሎ፣ ንኣህዛብ ብምሉኦም ነጺልዎም እውን እኮ ኣይኮነን ነይሩ እግዚኣብሔር። እንታይ ደኣ? ንእስራኤላውያን፣ እዚኣ ፕሊስ ተረድኡኒ። ንእስራኤላውያን ደኣ እዩ ንብርሃን ተጠቂሙሎም፣ ንመንገዲ ተጠቂሙሎም እምበረ፣ ንእስራኤላውያን ጥራሕ ህዝቡ ገይሩሲ፣ ንኣህዛብ ደይ ህዝቡ ገይርዎም ኣይኮነን። እዚኣ ፕሊስ ተረድኡኒ። ዋይ፣ መርትዖ ከምጽኣልኩም እየ። ዋይ፣ ምኽንያቱ ንኣብርሃም ክዛረቦ ከሎ፣ ንኣህዛብ ብርሃን ገበርኩኻ ኢልዎ፣ ሓቀይ ምሽ? ስለዚ ንእስራኤልሲ እንታይ ገይርዎ እንተ ደኣ ኢልና፣ ንኣህዛብ ብርሃን መታን ክኸውን ሓደ መንገዲ እዩ ተጠቂሙሉ። ስለዚ ድማ የሱስ ክርስቶስ ክመጽእ ከሎ፣ ነቶም ፈሪሳውያን ከምዚ ኢልዎ፣ ንሓደ ፕሮስሌት ክትገብሩ ፈቐዶ ባሕርን ጣሕርን ትኸዱ ኢልዎም። ዳሕራይ ምስ ኣምጻኹምዎ ኸዓ ወዲ ገሃነም ትገብርዎ ኢልዎም። ፕሮስሌት ማለት እንታይ ማለት እዩ እንተ ደኣ ኢልና፣ ካብ ኣህዛብ መጺኡ ንኣይሁድነት እንታይ ዝገበረ? ዝኣተወ። ስለዚ ንሰብ ናብ ኣይሁድነት ንምምጻእ ከምዚ ወንጌል ንምስክሮ ዘለና ከምኡ ይገብሩ ነይሮም እዮም። ምስ ኣምጽእዎ ግን ትኽክል ትምህርቲ ስለ ዘይምህርዎ ግን ወዲ ገሃነም ይገብርዎ ነይሮም። ሃዋርያ ጳውሎስ፣ ጎይታ የሱስ ክርስቶስ ነዚ ኣይተቃዊምዋ ማለት እዩ። የሱስ ክርስቶስ ምስ መጸ ከምዚ ዶ ኢልዎም? እዚኣ ፕሊስ ተረድኡ። ንኣይሁዳውያን ማለት እዩ። እታ መንግስቲ ካባኻትኩም ተወሲዳሲ ንኻልእ ክፈሪ ዝኽእል ህዝቢ ተዋሂባ ኣላ ኢሉ። ሓቀይ? እንታይ ስለ ዘይገበሩ? ነቲ ጻውዒቶም ብትኽክል እንታይ ስለ ዘይኮኑ? ስለ ዘይነበሩ። ምኽንያቱ ዓላማ ናይ እግዚኣብሔርሲ እንታይ እዩ ነይሩ እንተ ደኣ ኢልና፣ ብእስራኤል ኣቢሉ ንኹሎም ኣህዛብ ንብርሃን ናብ ኣይሁድነት ብምምጻእ እንታይ መታን ክኾኑ እንተ ደኣ ኢልና፣ ንኣምላኽ ክፈልጥዎ እዩ ነይሩ ናይ ኣምላኽ ዓላማ እውን እምበረይ፣ ንኣህዛብ እውን ነጺልዎም ኣይኮነን። ግን እቲ መንገዲ ዝተጠቀመሉ ግን ብመን ገይሩ እንተ ደኣ ኢልና፣ ብእስራኤል ገይሩ። እንታይ ክርዳእኩም ስለ ዘለኹ፣ ከምዚ ካምቢያ ዝተገብረ ነገራት ኮይኑ ከይስምዓኩም። ኣብ ገለ ግዜ ንናይ ገለ ግዜ ነይሩ፣ ኣብ ገለ ግዜ ኸዓ ንናይ ገለ ግዜ መጺኡ ዘይኮነሲ፣ ኖ፣ ኖ፣ ናይ ኣምላኽ ከምኡ ይኮነ። ስለዚ እዩ ካብ ክርስቶስ ክፍለ ምደለኹ እዩ። ምኽንያቱ እግዚኣብሔር ብወዱ ብየሱስ ክርስቶስ ገይሩ ነቲ ግዜ ቸንጅ ስለ ዝገበሮ ማለት እዩ። ካልኣይቲ ክትረአ ዘለዋ ሓሳባት ካብ ፍቕዲ 6 ስጋዕ 13 ዘሎ ሓሳባት ከምዚ ኢሉ። እታ ግናኸ ትብል ሓሳባት ርኢናያ ኣለና። ንዓ ነዚ ነገራት፣ ነቲ ዝለዓለ ሓሳባት ብወዱ ብየሱስ ክርስቶስ ገይሩ ዝገበሮ ነገራት፣ ንዕኡ እንታይ ከም ዝገበሮ፣ ከም ዘፍረሶ ወይ ድማ እቲ ዘለኣለማዊ ምኽሪ ከምኡ ከም ዘይነበረ ንመረዳእታ ገይሩ ዝተዛረቦ እዩ። ካብ ፍቕዲ 14 ስጋዕ 18 ዘሎ ኸዓ ከምዚ ዝብል ሓሳባት ኣሎ። ሮሜ ታሽዓይ ምዕራፍ እሞ ንመለስ፣ ካብ ፍቕዲ 14 ስጋዕ 18 ዘሎ ሓሳባት። ታሽዓይ ምዕራፍ ሮሜ። እሺ፣ ከምዚ ድብል ሓሳባት ኣሎ። እምበኣርሲ እንታይ ክንብል ኢና? ኣብ ኣምላኽ ዶ ዓመጻ ኣሎ እዩ? ንሙሴ፣ "ንዝምሕሮ ክምሕሮ፣ ንዝድንግጸሉ እውን ክድንግጸሉ እየ" ኢሉ እዩ እሞ፣ ስለዚ ናይቲ ዝምሕር ኣምላኽ እምበር ናይቲ ዝደልን ዝጎይን ኣይኮነን። እቲ ጽሑፍ ንፈርኦን፣ "ሓይለይ ኣባኻ ምእንቲ ኸርኢ፣ ስመይ እውን ኣብ ኵላ ምድሪ ክውረ፣ ነዚ እየ ዘተንሳእኹኻ" ይብል እዩ እሞ፣ እምበኣርሲ ንዝደለዮ ይምሕሮ፣ ንዝደለዮ ኸኣ እንታይ ይገብሮ? የትርሮ። ኣብዛ ጽሕፍቲ እዚኣ እንተ ደኣ ርኢናያ፣ ሓንቲ ሓሳባት ተዛሪቡ ኣሎ። እንታይ ኢሉ ተዛሪቡ ኣሎ? ኣብ ፍቕዲ 14፣ እምበኣር ዶ እግዚኣብሄር እንታይ እዩ? ዓማጺ እዩ ኢሉ ተዛሪቡ ኣሎ። ብፍላይ ነዚኤን ኣብ ገለ ገለ ሓሳባት ኣለዋ፣ ድሕሪት ተመሊስና ክንሪኤን ደድልያና ነገራት ክምለሰን እየ፣ ግን ነተን ሕጥቦ ጽሑፍ ቅድም መጀመርታ ክንሪኤን ስለ ዝደለኹ እየ። ስለምንታይ እዩ ሃዋርያ ጳውሎስ ኣብዚኣ ሓሳባት እዚኣ፣ ስለምንታይ እግዚኣብሄር ዶ ዓማጺ እዩ ኢሉ ተዛሪቡ ዘሎ? መሊስዎ ኣሎ። ማለትሲ እግዚኣብሄር ዶ ዓማጺ እዩ ምስ በለሲ እንታይ ኢሉ? ያ፣ ኣይፋሉን፣ ዓማጺ ኣይኮነን ኢሉ። ኣብቲ ጽሑፍ እንተ ደኣ ርኢናዮ ግን እግዚኣብሄር ዓማጺ ዘስምዕ ሓሳባት ኣለዎ። ወይ ድማ እግዚኣብሄር ዓመጻ ዝገብር ዘሎ ዘስምዕ ሓሳባት ኣለዎ። ሕጂ ንኻልኦት ሰባት እዛ ሓሳባት እዚኣ ኣይትርድኦምን እያ። እዛ ሓሳባት እዚኣ ስለ ዘይተረድኣቶም ከኣኒ ንእግዚኣብሄር ዓማጺ እዩ ክብልዎ ይኽእሉ እዮም። ስለዚ ንሕልናዊ ስነ መጎት ገዛእ ርእሱን ንሕልናዊ ስነ መጎት ካልኦት ሰባትን እዩ ዝምጉት ዘሎ ማለት እዩ። እንታይ እዩ ዝብል ሓሳባት? ምኽንያቱ እግዚኣብሄር እንተ ደኣ ንገለ ፍሉያት ሰባት ሓልዩ፣ ንገለ ፍሉያት ሰባት ድማ እንተ ደኣ ደይመሪጹ፣ ኣብ ሓንቲ ሓሳባት ተዛሪቡ ኣሎ። ንመን ፈተኹ ኢሉ? ንያዕቆብ ፈተኹ፣ ንኤሳው ከኣ እንታይ ገበርኩ? ጸላእኹ። ስለዚ ንገለ ዝፈቱ፣ ንገለ ከኣ ዝጸልእ እንተ ደኣ ኮይኑ፣ እሞ እግዚኣብሄር ዓማጺ እዩ። ምኽንያቱ እዛ ጽሕፍቲ እዚኣ ጥራሕ እንድሕር ኣንቢብካያ፣ ዓመጻ ናይ እግዚኣብሄር፣ ዓመጻ ከም ዘለዎ ዘምስል እያ ተርኢ። ስለዚ ነዚ ነገራት እዚ ኣብ ሰባት ንዝህሉ ሕልናዊ ስነ መጎት ነዚ ነገራት እዚ ክምልስ ክኽእል ኣለዎ። እሞ ከምዚ እንተ ደኣ ኮይኑ ደኣ እግዚኣብሄር ዓማጺ ድዩ? ያ ኣይፋሉን። እንተ ደኣ ዓማጺ ደይኮይኑ ደኣ ስለምንታይ ንያዕቆብ ፈትዩ? ስለምንታይ ንኤሳው ጸሊኡ? ክምለስ ዘለዎ ሕቶ እዩ። እንተ ደኣ ደይኮይኑ ግን እግዚኣብሄር ዓማጺ እዩ ዘስምዕ ዘሎ። ብመሰረቱ ሕጂ እምበኣር ምስ ባህሪ እግዚኣብሄር መጀመርታ ክንተዓረቕ፣ መጀመርታ ምስ ባህሪ እግዚኣብሄር ከተዓርቕ። እግዚኣብሄር ዓማጺ ይኮነ። እግዚኣብሄር ዓማጺ ዘይኮነሉ ከኣኒ ኣብ መጽሓፍ ቅዱስና እንተ ደኣ ርኢናዮ ዝተፈላለየ ሓሳባት ብዛዕባ ናይ እግዚኣብሄር ነገራት ትዛረብ ኣሎ። ንሱ ድማ ኣብ እግዚኣብሄር ኣድልዎ ገጽ ዝበሃል የለን። እዚኣ እስኪ ትዛረበላ። ኣብ እግዚኣብሄር ኣድልዎ ገጽ የለን። ኣብ እግዚኣብሄር ሌላን ጉሌላን የለን። ኦኬ፣ እዚኣ ሕጂ ባህሪ ናይ እግዚኣብሄር። እዚኣ ባህሪ ናይ እግዚኣብሄር። ባህሪ ማለት ከ እንታይ ማለት ተራእየና? ሕጂ ብዛዕባ መንነቱ ይኮንኩን ዝዛረብ ዘለኹ፣ ብዛዕባ ካራክተር እየ ዝዛረብ ዘለኹ። እግዚኣብሄር እንተ ደኣ ኣብ ቅድሚ እግዚኣብሄር ኣድልዎ ገጽ ዘየለ ኮይኑ፣ ኣብ እግዚኣብሄር እንተ ደኣ ኸኣ ሌላን ጉሌላን እንተ ደኣ ድያይ ሃልዩ ኮይኑ፣ ስለምንታይ ደኣ እግዚኣብሄር ንያዕቆብ ፈተኹ፣ ንኤሳው ጸላእኹ ዝብል ዘሎ? ምኽንያቱ ሌላን ጉሌላን ደስምዕ ዘሎ እዩ ዝመስል። እዚ ነገራት እዚ ክምለስ ክኽእል ኣለዎ። እግዚኣብሄር ዓማጺ ከም ዘይኮነ መታን እንታይ ክንገብር ክንርዳእ፣ ነቲ ዘሎና ሕልናዊ ስነ መጎት መልሲ መታን ክንረክብ። እግዚኣብሄር ንምንታይ ነዚ ነገራት እዚ ከም ተጠቀመሉ ቅድም ክምለስ ትምህርቲ እዚኣ ኮት ጌርካ እንተ ደኣ ወሲድካያ፣ ኣብዚ ናይዚ ሕጂ ግዜ ኸኣ ከም ደላቶ ኣፕላይ ክትገብራ እንተ ደኣ ፈቲንካ፣ እንታይ እያ ተስምዕ እንተ ደኣ ኢልና፣ እግዚኣብሄር ዓማጺ እዩ እያ ተስምዕ። ኣብ እግዚኣብሄር ኣድልዎ ገጽ ኣሎ እያ ተስምዕ። ገለ ሓሳባት ክነግረኩም። ሮሜ ሳልሳይ ምዕራፍ ፍቕዲ 21 22። ፔሪየድ ወይ ድማ ዲስፐንሴሽን መታን ከነተዓርቕ፣ እቲ ምቃል ግዜ መታን ከነተዓርቕ። ፍቕዲ 21 ከምዚ ይብል፣ ሕጂ ግና እቲ ብሕግን ንነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ እንታይ ገበረ? ተገልጸ። ማለት፣ ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ እንታይ እዩ? ኩላቶም እዩ። እስከ ንበል። ጽድቂ ኣምላኽ ንመን እዩ? ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌላን ስለዚ በዚ ነገራት እዚ እንታይ የለን? ሌላን ጉሌላን የለን። ዋይ ሌላን ጉሌላን እንደ የለን ዘርኣይልና እግዚኣብሔር፣ ኣብ ቅድሚ እግዚኣብሔር ኣድልዎ ዝበሃል ስለ ዘየለ። ካልኣይቲ ሓሳባት ኤፌሶን 6:9፣ ሮሜ 12፣ ሮሜ 2:11 ራእይዎ። እተን ድብላ እንታይ እንተ ደኣ ኢልና፣ ኣብ ቅድሚ እግዚኣብሔር ኣድልዎ ገጽ የለን ድብላ ሓሳባት ኣለዋ። ኦኬ፣ እሞ ነዚ ነገራት እዚ ክንምልስ ክንክእል ኣለና እምበኣር። ኣብዚ ጽሑፍ እዚ እንተ ደኣ ርኢናዮ ግን፣ ኣብዚ ጽሑፍ እዚ እንተ ደኣ ርኢናዮ ግና፣ ነቲ ኣብ ልዒሉ ዘሎ ሕጥቦ ጽሑፍ እዚኣ ከንብባ ከለኹ ስምዑኒ። ነቲ ኣብ ልዕሊኡ ዘሎ ሕጥቦ ጽሑፍ ብምኽንያት ብትኽክል ዘይምርዳእ ኣብ ሰባት ንዝመጽእ ግጉይ ስእሊ ብዛዕባ መንነት እግዚኣብሔር ንዘለዎምን ንዝህልዎምን ሕልናዊ ስነ መጎት ዝኾነ ግብረ መልሲ እዩ ዝህብ። እንታይ እንታይ? ኣብ ቅድሚ እግዚኣብሔር ንዘለዎምን ንዝህልዎምን ግጉይ ስእሊ ሕልናዊ ስነ መጎት ንዕኡ እዩ ግብረ መልሲ ዝህብ ዘሎ ሃዋርያ ጳውሎስ ማለት። ነቲ ኣብ ቅድሚ እግዚኣብሔር ዶ ዓመጻ ኣሎ እዩ ኣበሃሉ። ምኽንያቱ ኣብ ቅድሚት ዝሰርዖ ሓሳባት ስለ ዘሎ ማለት እዩ። እዚ ግን እንታይ ይብለኩም ኣለኹ? ሓሳብ እግዚኣብሔር ብትኽክል ዘይምርዳእ ኣብ ሰባት ንዝህሉ ወይ ድማ ክህሉ ንዝኽእል ሕልናዊ ስነ መጎት ወይ ድማ ግጉይ ዝኾነ ኣረኣእያ ብዛዕባ እግዚኣብሔር፣ እግዚኣብሔር ዓማጺ ዘስምዕ ባዕሉ እዚ ካብ ላዕሊ ኣትሒዝና እንተ ደኣ ርኢናዮ፣ ካብ ላዕሊ ኣትሒዝና እንተ ደኣ ርኢናዮ፣ ካብ ላዕሊ ኣትሒዝና እንተ ደኣ ርኢናዮ ክነግረኩም። እግዚኣብሔር፣ ጳውሎስ ዝተዛረበን ሓሳባት ኣሎ። ካብ ፍቕዲ 6 ከንብበልኩም፣ ፕሊስ ተረድኡ። ግናኸ እቶም ካብ እስራኤል ዘበሉ ኵላቶም እስራኤላውያን ኣይኰኑን እሞ፣ እቲ ቃል ኣምላኽ ከንቱ ኰይኑ ኣይተረፈን። ሕጂ ርኣዩ። ዘርኢ ብመን ክስመየልካ ኢሉ? ብይስሃቅ ክስመየልካ እዩ። ዘርኢ ኣብርሃም ስለ ዝዀኑ ኵላቶም ውሉድ ኣይኰኑን። ዋይ? እቲ ውሉድ ተስፋ እምበር፣ እቲ ውሉድ ስጋ ኣይኮነን ንዘርኢ ዝቑጸር። ስለዚ እንታይ እዩ ቢልድ ኣፕ እንዳገበረ ድኸይድ ዘሎ መታን ከረድኣኩም፣ ኣብዚ ፔሪየድ እዚ ወይ ድማ ኣብዚ ምቃል ግዜ እዚ ጸጋ ዝበሃል ነገራት ብንድፊ ሓሳብ ወይ ድማ ብጽላሎታዊ መንገዲ እዩ ንሰባት ተዋሳእቲ ናይዚ ሓሳባት እዚ ዝገብሮም ዘሎ። እዞም ሰባት እዚኦም ናይዚ ሓሳባት እዚ እንታይ እዮም እንተ ኢልና ተዋሳእቲ እዮም። ናይ ናይ ተዋሳእቲ እንተ ኢልና ናይቲ ጸጋ ዝበሃል፣ ናይቲ ካብ እግዚኣብሔር ጥራሕ እምበር ናይ ሰብ እንኮላይ ዝበሃል ነገራት ደይብሉ፣ ናይዚ ነገራት እዚ ጽላሎታዊ መንገዲ ወይ ድማ መርኣያ ሓሳባት መታን ክኾኑ ኣብ ዘበኖም ዝሓለፍዎ ታሪኽ ህይወት ብምሉኡ ነዚ ነገራት እዚ ንመርኣያ እዮም ተዋሳእቲ ኮይኖም። ንምሳሌ፣ እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ እዩ። ግራማቲካሊ ትበሃል ድያ ትበሃል? ብስዋስዋ። እቶም ካብ ኤርትራ ዝኾኑሲ ኩላቶም ኤርትራውያን ኣይኮኑን። ማለት ነቶም ኤርትራውያንሲ ኩላቶም ኤርትራውያን ኣይኮኑን እንተ ትብል ማለት። ግራማቲካል ኣይትበሃልን። ምሽ ሓቂ ኤርትራውያን እንድሕር ኮይኖም ኤርትራውያን። እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን ኢሉ ድዛረብ ዘሎ ሕጂ ንድሕሪ ትንሳኤ ዘሎ ፔሪየድ እዩ ድዛረብ ዘሎ ማለት እዩ። ዋይ? ምኽንያቱ እቶም ውሉድ ስጋ ደይኮኑ ንዘርኢ ዝቑጸሩሲ፣ እዞም ውሉድ ተስፋ እዮም ንዘርኢ ዝቑጸሩ። እሞ እቶም ውሉድ ስጋ ከ ደኣ እሞ እንታይ እዮም ኮይኖም እንተ ደኣ ኢልና እምበኣር፣ ኣብቲ ፔረድ እቲ እግዚኣብሔር ጥራሕ ብዝገበሮ ህዝቡ ከም ዝገብር፣ ነቲ ጽላሎታዊ መንገዲ ናይ ጸጋ ዝበሃል ነገራት ንዕኡ መርኣያ ክኾኑ እዮም ተዋሳእቲ ኮይኖም። እግዚኣብሔር ስለምንታይ ነዚ ነገራት እዚ ገይርዎ? ኣብ ዳሕራይ ክንሪኦ ኢና። ግን ተዋሳእቲ ናይዚ ዕዮ እዚኦም ኮይኖም። ንምሳሌ፣ እግዚኣብሔር ንኣብርሃም ክዛረቦ ከሎ፣ እግዚኣብሔር ንኣብርሃም ክዛረቦ ከሎ፣ ብዛዕባ ጸጋ ከርእየኩም መታን። እግዚኣብሔር ንኣብርሃም ክዛረቦ ከሎ፣ ኣብ ምዕራፍ 15 ከምዚ ኢልዎ፣ ሓቀይ ምሽ? ዘርእኻ ከምዚ ክኸውን እዩ ኢልዎ፣ ሓቀይ? ኦኬ። ኣብ ምዕራፍ 15። ኣብ ባይታ መጺና ክንዛረብ ከለና፣ ኣብቲ ናይ ኩነታት ሓቅነት መጺና ክንዛረብ ከለና፣ ብዛዕባ መን እዩ ዝዛረብ ዘሎ እንተ ደኣ ኢልና፣ ብዛዕባ ይስሐቅ እዩ ዝዛረብ ዘሎ። ኪኖት ናይ ኩነታት ሓቅነት ዘሎ መንፈሳዊ ሓቂ ክዛረብ ከሎ ግን ብዛዕባ መን እዩ ዝዛረብ ዘሎ? ብዛዕባ የሱስ ክርስቶስ እዩ ዝዛረብ ዘሎ። ስለዚ፣ መን እዩ ሽሙ? ሃቡኒ፣ ኢሳቅ ጽላሎታዊ መንገዲ ናይ መን? ናይ የሱስ ክርስቶስ። ይስሐቅ ናይ መን ጽላሎት እዩ? ናይ የሱስ ክርስቶስ። ስለምንታይ እንተ ደኣ ኢልና፣ እቶም ውሉድ ስጋ ኣይኮኑን ንዘርኢ ዝቑጸሩ፣ እቶም ውሉድ ተስፋ እዮም ዝቑጸሩ። ኣብቲ ሓቂ ባይታ ውሉድ ተስፋ መን እንተ ደኣ ኢልና፣ ሕጂ ይስሐቅ እዩ። እቶም ካልኦት ብስጋ ዝተወልዱ ኸዓ፣ ከም ካብ ኣጋር ዝተወልዱ ኸዓኒ ውሉድ ኣብርሃም እዮም። ግን ብስጋ ዝተወልዱ ስለ ዝኾኑ እስራኤላውያን ኣይኮኑን። ናብቲ መንፈሳዊ ሓቂ ናብ ሕጂ ፔረድ ምስ መጻና ግን፣ እዞም እስራኤላውያን ተባሂሎም ዘለዉ ብስጋ ንሳቶም እዮም ምሳሌ ናይ ኣጋርን ናይ ወዲ ኣጋርን። እቶም ብየሱስ ክርስቶስ ዝደሓኑ ኸኣ እዮም ናይ መን ምሳሌ? ናይ ይስሐቅ ምሳሌ። ዋይ ጸጋ ምዃኑ ከርእየኩም ሕጂ። ዋይ ጸጋ ምዃኑ ማለት። ኦኬ። እግዚኣብሔር ንኣብርሃምን ንሳራን ተስፋ ምስ ሃቦም፣ ውላድ ከም ዝህቦም ካብ መን እዩ ተዛሪብዎ እግዚኣብሔር ተደኣ ኢልና፣ ካብ ሳራ እዩ ተዛሪቡ። ካብ ሳራ ክወልድ እናሓሰበ ከሎ ግን ኣይወለደን። እታ ናይ እርጋን ግዜ ናይ ሰብ ትበሃል ነገራት ከኣ ናብ መወዳእታ ገጻ ትኸይድ ስለ ዘላ፣ ሳራ ንሙሴ፣ ንኣብርሃም እንታይ ኢላቶ? ንዓ፣ ከይኣረግካ ከለኻ፣ እታ ግዜኻ እንዳኸደት ትኸይድ ስለ ዘላ፣ ናብ ኣጋር እቶ እሞ ውሉድ እንታይ ግበር ኢላቶ? ኣትርፍ። ምኽንያቱ፣ እቲ ምምካን ዘሎ ኣባይ እዩ። ንስኻ ግን ክትወልድ ትኽእል ኢኻ ማለት እዩ። ስለዚ ኣብርሃም ውሉድ ወሊዱ ማለት እዩ። ናይ ተስፋ ነገር ግን ካብ ኣምላኽ እምበር ናይ ሰብ ዝበሃል ነገራት ከም ዘይብሉ ንመርኣያ፣ እግዚኣብሔር መጺኡ እንደገና ኣብ ምዕራፍ 18 ንሳራን ንኣብርሃምን ክዛረቦም እንከሎ፣ ሳራ ከምዚ ኢላ ተዛሪባ። ራእይ ዋዕጅታ ናይ ኣምላኽ እምበር ናይ ሰብ ዝበሃል ነገራት ከም ዘይብልና ክንርኢ። ንኸይድ መጽሓፍ ቅዱስ ንኸነግረና። ዘፍጥረት። ፕሊስ ራእይ። ካብ ፍቕዲ 9 ኣትሒዘ ከምኡ እየ፣ ከምዚ። ንሳቶም ድማ፣ "ሳራ ሰበይትኻ ኣበይ ኣላ?" በልዎ። ንሱ ኸኣ፣ "ኣብ ድንኳን እንሃ" በለ። ሽዑ ንሱ፣ "ንዓመታ ከምዛ ቅንያት እዚኣ ርግጽ፣ ክምለሰካ እየ፣ ሳራይ ሰበይትኻ ኸኣ ናሃ ወዲ ክህልዋ እዩ" በለ። ሳራ ኸኣ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ሕጂ ድማ ኣብርሃምን ሳራን፣ ዕለቶም ዘብጽሑ ኣሪጎም ነበሩ። ሳራ ድማ እቲ ልምዲ፣ ደቂ ኣንስትዮ ገዲፍዋ ነበረ። ሳራ ድማ ብልባ ሰሓቐት። ድሕሪ እርግናይ ዶ ፍትወት ክለዓለኒ እዩ? ኢላ ድማ ተዛረበት። ክልተ ነገራት ኣብዚኣ ክነግረኩም። እንደገና መጺኦም ምስ ተዛረቡ፣ መልኣኽ መጺኡ ምስ ተዛረባ፣ ሳራ ድማ ነዚ ነገራት እዚ ምስ ሰምዐት ክልተ ነገራት ተዛሪባ። ፕሊስ፣ እዚኣ፣ ግራ። ወዲ ንዓ ክትወልዲ ኢኺ፣ ወዲ ድማ ክህልወኪ እዩ ምስ በላሲ፣ ወይ ድማ ወዲ ክህልዋ እዩ ምስ በላ፣ ሽዑ እዚ ብናይ ሰብ ነገር ተወዲኡ ክኸውን ኣይክእልን። እንታይ እንታይ ኢና ኣልዒላ? ቀዳማይ ናይ ኣዴታታ ሓዲግዋ። እታ ካልኣይቲ ኸ? እንደገና ዶ ፍትወታ ክለዓላ እዩ። ሕጂ እዘን ክልተ ነገራት ክነግረኩም። ናይ ኣዴታታ ሓዲግዋ እዩ ማለት እንታይ ማለት እዩ እንተ ደኣ ኢልና፣ ሕጂ ሞኖፖዝ ኮይና እያ ማለት እዩ። ንምውላድ ዝበሃል ነገራት የለን ማለት እዩ። ሓቀይ? It's done። ናይ ሰብ ነገር it's done። እታ ካልኣይቲ ከዓኒ፣ ሕጂ ዶ ፍትወታ ክለዓላ እዩ ማለት ከ እንታይ ማለት እያ እንተ ደኣ ኢልና ከዓኒ፣ ኦረዲ ካብቲ ምፍጻም ፍጻሜ ሕጊ ተፈጥሮ ሰብኣይን ሰበይትን ካብኡ እንታይ ኮይኖም እዮም እንተ ደኣ ኢልና ኣቋሪጾም እዮም እዞም ሰባት እዚኦም። ምኽንያቱ ፍትወት ዝበሃል ነገራት የለን። ሕጂ ዶ ፍትወታ ክለዓላ እዩ እንደገና ዶ ሕጂ ናብ ምፍጻም ፍጻሜ ሕጊ ተፈጥሮ ሰብኣይን ሰበይትን እንደገና ክንእቶ እዩ እያ ትብል ዘላ። እንደገና ዶ ሕጂ ከም ንቡር፣ ከምቲ ሰብኣይ ሰበይትን ዝገብርዎ ዶ ሕጂ ይግበር እዩ? ምኽንያቱ እቲ ዕድመ ተወዲኡ እዩ፣ ኣኺሉ እዩ እያ ትብል ዘላ። እንታይ ምዃኖም እዩ ዘርእየና እንተ ደኣ ኢልና፣ ኣቋሪጻ ከም ዝነበረት፣ ተፈላልዮም ከም ዝነበሩ እዩ ዘረድኣና። ኣምላኽ ግን ምኽንያቱ እቲ ናይ ተስፋ ዝበሃል ነገራት፣ ጸጋ ዝበሃል ነገራት ናይ ኣምላኽ እምበር ናይ ሰብ እንኮላይ ዝበሃል ነገራት የብሉን። ናይ ሰብ ምስ ተወደአ እዩ ናይ ኣምላኽ እንታይ ዝገብር? ዝመጽእ። That's why ጽላሎታዊ መንገዲ ተጠቂሙሉ። ናይ ሰብ እንኮላይ ዝበሃል ነገራት የብሉን። ኣብርሃም ናቱ ምስ ተወደአ፣ ሳራ ናታ ምስ ተወደአ፣ ናይ ክልቲኦም ነገራት ተወዲኡ፣ ናይ ኣምላኽ ነገራት ከኣ መጺኡ። ስለዚ እዩ እቲ ውሉድ ስጋ ኣይኮነን ውሉድ ዝቑጸር ኢሉ። መን ደኣ እዩ ውሉድ ዝቑጸር? እቲ ውሉድ ተስፋ። ምኽንያቱ ናይ እግዚኣብሔር ዘለዓለማዊ ምኽሪ ጸጋ ስለ ዝኾነ። ጸጋ ማለት ከኣ እንታይ ማለት እዩ? ናይ ሰብ እንኮላይ ዝበሃል ነገራት ድዩ? ኦኬ። ፍትወት ዝበሃል ነገራት የለን። ኦረዲ ዊ ኣር ኣብ መኖፖዝ እያ። ሕጂ ናብ ዓራት እንደገና ክድየብ እዩ። ምፍጻም ፍጻሜ ሕጊ ተፈጥሮ በቲ ናይ ኣምላኽ ነገራት ጥራሕ ክግበር እዩ። የስ። ኣምላኽ እሙን ስለ ዝኾነ ኸዓ ኣሜን። ውሉድ እዩ። ኣሜን። ስለዚ ይስሐቅ ናይ መን እዩ እንተ ደኣ ኢልና፣ ኣምላኽ። ስለዚ እቶም ውሉድ ተስፋ እዮም ንውሉድ ዝቑጸሩ ክብል ከሎ እንታይ እዩ ዘርእየና እንተ ደኣ ኢልና እምበኣር፣ ነዚኦም ሲ ተዋሳእቲ እዩ ገይርዎም። ናይ ምንታይ ተዋሳእቲ እዩ ገይርዎም እንተ ደኣ ኢልና እምበኣር፣ ናይቲ ጸጋ ዝበሃል ንድፊ ሓሳብ ወይ ድማ እዞም ኢንጂነራት ይርድኣና፣ ቅድሚ ሕጂ ተዛሪበያ ነይረ። ብሉፕሪንት ማለት እዩ። እቲ ዳሕራይ ክገብሮ ዝደለየ ነገራትሲ ብጽላሎታዊ መንገዲ እግዚኣብሔር እንታይ ገይርዎ እንተ ደኣ ኢልና፣ ገይርዎ። እምበኣር፣ ተረድኡኒ ሕጂ እምበኣር። እምበኣር፣ እቲ ዋሕዚ ሓሳባት እንተ ደኣ ርኢናዮ፣ ሕጂ ነዚ እዩ እንታይ ዝገብር ዘሎ እንተ ደኣ ኢልና፣ ቢውልድ ኣፕ ዝገብር ዘሎ። እዚ ጥራሕ ኣይኮነን ኢሉ ሽዕኡ፣ እንኮላይ ርብቃ ንመን ንመንን ክትወልድ ኮላ? ንኤሳውን ንያዕቆብን ክትወልድ ኮላ፣ እቲ ነገር ብምሕራይ ብጸጋ ደኣ እምበር፣ ካብ ግብሪ መታን ከይከውንሲ፣ ነዚ ነገራት እዚ ንመርኣያ መታን ክኸውን ኢሉ እዩ። እግዚኣብሔር ገና ከይተወልዱ ከለዉ፣ እንታይ እዩ ግብሮም፣ እንታይ እዩ ነገራቶም ከይተፈልጡ ከለዉ፣ ንመን ሓርዩ? ንያዕቆብ ሓርዩ። ስለምንታይ? ብግብርና ኣይኮነን እያ። ነዚ ነገራት እዚ እዩ ዘርእየና ዘሎ። ነዚ ነገራት እዚ ፕሮፖዝ ዝገብር ዘሎ ማለት እዩ። ነዚ ነገራት እዚ ንድፊ ሓሳብ ዝገብር ዘሎ ማለት እዩ። ስለዚ ይስሐቅ እንተኾነ፣ ያዕቆብ እውን እንተኾነ፣ እስራኤላውያን እውን እንተኾኑ ፖዘቲቭሊ ተዋሳእቲ ናይቲ ምኽሪ ኣምላኽ እዮም ማለት እዩ። ንምንታይ? ንጽላሎታዊ መንገዲ መግለጺ ማለት እዩ። ኣረ ዝተረድኣኒ። ኣሜን። ኣሜን። ሓንቲ ነገር ክነግረኩም። ነዛ ነገራት እዚኣ ንመረዳእታ ሓንቲ ነገር ክነግረኩም። ቅድሚ ሕጂ ተዛሪበ እያ። እግዚኣብሔር ንእስራኤላውያን ናብ ምድሪ ግብፂ መሰእተዎም። እስራኤላውያን ናብ ምድሪ ግብፂ መሰእተዎም። ዳሕራይ ብሙሴ እግዚኣብሔር ከውፅኦም ምስ ሓሰበ፣ ኣብ ዘጸኣት ሳልሳይ ምዕራፍ እግዚኣብሔር ንሙሴ ተገሊጹሉ። ኣብ ምንታይ፣ ኣብ ክንደይ ኣውጺኦ? ኣብ ምዕራፍ 12 ከባቢ ኣውጺኦ። ሓቀይ? እታ ናይ መወዳእታ ዝተዛረቦ ኣብ ምዕራፍ 11፣ ኣብ ምዕራፍ 12 ንኔው ግን ምውጻእ ናይ እስራኤል ኢና ንርኢ ማለት። ካብ ምዕራፍ 4 ንኔው ስጋዕ ምዕራፍ 11 ዘሎ ንምውጽኦም እዚኣ ሕዙ። ንምውጽኦም ዘይኮነ፣ ንምውጽኦም ግን ዝመስል ተኣምራት 10 ገይሩ እግዚኣብሔር። ንምውጽኦም ዘይኮነ፣ ግን ንምውጽኦም ዝመስል። እዚአን 10 ተኣምራት ክገብር እንከሎሲ፣ እግዚኣብሔር 10 ተኣምራት ኣብዚአን ክገብር ከሎ፣ ሓዊ ገይሩ፣ ሓቂ? ሓውን ዲንን ገይሩ፣ ሓቂ? ጽንጽያ ገይረ፣ ብዙሕ ነገራት ገይረ። ፈርዖን ግን ኣይገደፎም። ስለምንታይ ዘይገደፎም እንተ ደኣ ኢልና፣ እቲ ምኽሪ ኣምላኽ ምውጻእ ብጽንጽያ ኣይኮነን። እቲ ምኽሪ ኣምላኽ ምውጻእ ብምንታይ ኣይኮነን? ኣሜን። እቲ ምኽሪ ኣምላኽ፣ እቲ ፕሮፖዛል፣ እቲ ንድፈ ሓሳብ፣ እቲ ብሉፕሪንት ምውጻእ ናይ እስራኤላውያን ብምንታይ እንተ ደኣ ኢልና፣ ብደም እዩ። ስለዚ በዚ ነገራት እዚ ክወጹ ይመስሎም ነይሩ፣ ግን ክወጹ ኣይከኣሉን። ምኽንያቱ ናይ እግዚኣብሔር ምኽሪ ከምኡ ስለ ዘይኮነ። ምኽንያቱ፣ ራእዩ፣ እስራኤላውያን ጽላሎታዊ መንገዲ መግለጺ ፕሮፖዛል ናይ ምንታይ? ናይ ቸርች ስለ ዝኾነ። ካብተን 10 ተኣምራት ብሓዲኤን ወጺኦም ነይሮም እንተትኾኑ፣ ምምጻእ ናይ የሱስ ክርስቶስ ቦታ ኣይምሃለዎን ነይሩ። የሱስ ክርስቶስ ክመጽእ እንተ ደኣ ኮይኑ፣ ደሙ እዩ ከፍስስ። የሱስ ክርስቶስ ደሙ ከፍስስ እንተ ደኣ ኮይኑ፣ እስራኤላውያን ብደም ጥራይ እዮም ክወጹ ዘለዎም እምበር፣ በቲ ቅድሚኡ ዝተገብረ ተኣምራት ኣይኮኑን ክወጹ ዘለዎም። ስለዚ በዚ ኩሉ ነገራት ተሪፉ፣ ዳሕራይ ግን ኣብ መወዳእታ መበል 11 ተኣምራት ግን፣ ሕጂ ግን ክትወጹ ኢኹም ኢልዎም። እንታይ ክንገብር ምስ በልዎስ፣ ገንሸል ጥራሕ ይረዱ። ዋይ? ምኽንያቱ የሱስ ክርስቶስ ብደም እዩ ዘውጽኦ። ስለዚ እንታይ ክብል፣ ስለዚ እቲ ተዋስኦ ሕጂ ረኣይዎ፣ ናይ እስራኤላውያን ተዋስኦ፣ እቲ ዝግበር ዝነበረ ኣብ ምድሪ ግብጺ፣ እቲ ግዜ፣ እቲ ህይወቶም፣ እቲ ፍቓዶም ብምሉኡ ሲ፣ ነዚ ናይ እግዚኣብሔር ጸጋ ዝበሃል ነገራት ሲ፣ ንዕኡ ንምግላጽ ዝግበር ዝነበረ ተዋስኦ እዩ። ንምንታይ ምዃኑ ክነግረኩም እየ። I was surprised። እዚኦም ኩሎም ካብ ኣብርሃም ኣትሒዞም፣ ፍልስጥያ ተረድኡኒ፣ ካብ ኣብርሃም ኣትሒዞም፣ ይስሐቅ፣ ያዕቆብ፣ ኣቦታት ብምሉኦም፣ ስጋዕ እዚ ኩሉ ንገብሮ ዘለና ሲ፣ ዕድሚኦም፣ ግዜኦም፣ ፍቓዶም፣ ኩሉ ነገራት በጀካ እቲ ዝገብርዎ ዝነበሩ ማሕበራዊ ናብራ፣ በጀካ እቲ ዝነብርዎ ዝነበሩ ማሕበራዊ ናብራ፣ ኣብ ፍቓድ እግዚኣብሔር ተንጠልጢሎም ግን ነቲ ፍቓድ እግዚኣብሔር ንምፍጻም ንዕኡ ዝገብሩ ዝነበሩ ተዋሳእቲ እዮም ነይሮም። ተዋሳእቲ ማለተይ ድራማ ኣይኮንኩን ዛረብ ዘለኹ። ቅድሚ ሕጂ ነጊረኩም ነይረ፣ እዚኣ ተረዳእ። ኣክት ዝገብሩ ዝነበሩ ወይ ድማ ተግባር ዝገብሩ ዝነበሩ ማለት እዩ። ሃገር ሰላም። እዚኦም ኩሎም ማለት እዩ። ነየናይ? ነዚ ፔሪየድ እዚ፣ ነዚ ብድሕሪ ምምጻእ ናይ የሱስ ክርስቶስ ሰባት ብጸጋ ጥራሕ እንታይ ዝገብሩሉ? ዝድሕኑሉ። እምበኣር፣ ፕሊስ ተረድኡኒ ሕጂ። ንያዕቆብ ፈተኹ፣ ንኤሳው ከኣ ጸላእኩ ዝብል ሲ መርኣያ ናይቲ ጸጋ ደኣ እዩ እምበር፣ እግዚኣብሔር ኣድልዎ ገጽ ስለ ዘለዎ ኣይኮነን። ስለምንታይ እንተ ደኣ ርኢናያ ምእንቲ እታ ጽሕፍቲ እንታይ እያ ትብል? እቲ ነገራት፣ እቲ ምኽሪ ኣምላኽ ሲ ብምሕራይ መታን ክኸውን፣ ካብ ግብሪ መታን ከይከውን እዩ። ብግብሪ እንተ ደኣ ኮይኑ ናይ ሰብ እንኮላይ ነገራት ኣለዎ። ብሕርየት ናይ ኣምላኽ ጥራሕ እንድሕር ኮይኑ ግን ጸጋ እዩ። ነዚ ነገራት እዚ እዩ እምበኣር ንመን ሽሙ ፈትዩ፣ ንያዕቆብ ፈትዩ፣ ንይስሐቅ ጸሊኡ እምበር ኣብ ናይ እግዚኣብሔር ባህሪ ከምኡ ስለ ዘሎ ኣይኮነን። ኣብ ቅድሚ እግዚኣብሔር ኣድልዎ ገጽ ሃገር ሰላም ተረዳእኒ። ኣብ ቅድሚ እግዚኣብሔር ኣድልዎ ገጽ ዝበሃል ኣብ ሕጂ ኣፕላይ ንገብሮ ኣይኮነን። ጸግኡ ይደሊ። ምኽንያቱ ናብ ፔረድ ድሕሪ ትንሳኤ ናይ የሱስ ክርስቶስ እንተ ደኣ ርኢናዮ እንታይ ይብለና ጽሑፍ? ምድሓን ንኹሉ እዩ። ኣብኡ ሌላን ጉሌላን። ኣሜን። እምበኣር ነዚ ነገራት እዚ ቢልድ ኣፕ ክገብር ከሎ ክልተ እዮም ተዋሳእቲ ኮይኖም። እዚ ፔረድ እዚ ክነግረኩም ሽዑ ክውድእ። እቶም ሓደ ብኣሉታዊ ወገን እዮም ተዋሳእቲ ኮይኖም፣ እቶም ገለ ኸዓ ብኣውንታዊ ነገር እዮም ተዋሳእቲ ኮይኖም። ነየናይ? ነቲ ጸጋ ዝበሃል ነገራት መታን ከርእዩ፣ እሞ ኸዓ ግዜኦም፣ ዕድሚኦም፣ ፍቓዶም፣ ካልእ ኩሉ ነገራት ኣብዚ ፍቓድ እዚ ተንጠልጢሎም እዮም ዝኸዱ ነይሮም። ሮሜ እሞ ንመለስ። ካልእ ፕሮግራም ስለ ዘሎና ንዓ ሎሚ ዶ ከብለኩም። ታሽዓይ ምዕራፍ። ስለዚ እምበኣር ካብ ፍቕዲ 14 እንተ ደኣ ርኢናዮ፣ እምበኣርሲ እንታይ ክንብል ኢና? ኣብ ኣምላኽ ዶ ዓመጻ ኣሎ እዩ ኢሉ። ምኽንያቱ እንተ ደኣ ከምዚኣ ጌርና ወሲድናያ፣ ኣብ ኣምላኽ ዓመጻ ኣሎ እያ። እንተ ደኣ በዚኣ ትኽክል ጌርና ተረዲኣትና፣ እቲ ጸጋ ናይ ኣምላኽ ከምኡ ኸኣ ስለ ዝኾነ ማለት እዩ። ተረዲእኹምኒ ኣለኹም? ንገዛእ ኣእምሮና መታን ከነእምኖ፣ እግዚኣብሔር እንታይ ከም ዘይኮነ፣ ዓማጺ ከም ዘይኮነ፣ ዘይኮነሲ ከምኡ ስለ ዝኾነ፣ እቲ ትኽክለኛ ትርጉሙ ከምኡ ስለ ዝኾነ፣ እግዚኣብሔር ዓማጺ ኣይኮነን። ኣብ ቅድሚ እግዚኣብሔር ብድሕሪኡ ዘሎ ሽዑ ነዚ ነገራት እዚ ከራግዶ ከሎ እዩ ሽዑ። እዚ ጥራሕ እውን ኣይኮነን ኢሉ ሽዑ። ምኽንያቱ ህዝቢ ዝበሃል እውን ኣሎ፣ ሙሴ ዝበሃል እውን ኣሎ፣ ፈርዖን ዝበሃል ኣሎ። ነዚኦም እውን እንተ ደኣ ርኢናዮም፣ ከም ህዝቢ ዝበሃል ነገራት፣ ዋላ ሓንቲ ነገራት ከይገበሩ፣ ናይቲ ድምሕር እግዚኣብሄር እምበር፣ ናይቲ ድደሊ ነገር ከም ዘይኮነ መታን ከርእዮም፣ እግዚኣብሄር ንመን ኣልዒልዎ? ንፈርዖን ኣልዒሉ። ዋላ ሓንቲ ከይገበረ። ኣነ እየ ኣልዒለካ ኮይኑ። ዋይ? ምኽንያቱ ናይዚ ነገራት እዚ ተዋስኣት ምምጻእ ናይ የሱስ ክርስቶስ ጸጋ ዝበሃል ነገራት ናይ እግዚኣብሔር ዘለኣለማዊ ምኽሪ ከም ዝነበረ እንኮላይ እግዚኣብሔር ኣብዚ ግዜ እዚ እዩ ፕሮፖዝ ገይርዎ። እግዚኣብሔር ዓማጺ ስለ ዝኾነ ዘይኮነሲ፣ እግዚኣብሔር እንታይ እዩ መታን ከርኢ? ጸጋ ዝበሃል ነገራት መታን ከርኢ። ኣብ ዳሕራይ እግዚኣብሔር ከመይ ገይሩ ነዞም ነገራት እዚኦም ይፈርዶም? ዳሕራይ ከመይ ይገብር? እግዚኣብሔር ጻድቕ ፈራዲ ስለ ዝኾነ፣ እግዚኣብሔር ናቱ ፍርዲ ኣለዎ። ኣምላኽ ጻድቕ እዩ። እግዚኣብሔር ግን ነዚ ፔረድ እዚ መርኣያ ወይ ድማ ፕሮፖዝ ናይ ጸግኡ ከም ዝተጠቀመሎም ግን መጽሓፍ ቅዱስ ብትኽክል እዩ እንታይ ዝገብረና እንተ ደኣ ኢልና ዝነግረና ጸጋ ዝብል ነገራት። ጸጋ ዝበሃል ከኣ ናይ ኣምላኽ ጥራሕ እምበር ናይ ሰብ እንኮላይ ዝበሃል ነገራት የብሉን። ስለዚ እዩ ንፈርዖን እውን ኣተሲእዎ፣ ፖዘቲቭ፣ ኔጋቲቭ ማለት። ነዚኣ ታሽዓይ ምዕራፍ ኣበየነይቲ ከም ትኣቱ ክነግረኩም። ኣበየነይቲ ከም ትኣቱ ክነግረኩም። ራብዓይ ምዕራፍ እሞ ንመለስ፣ ኣበየነይቲ ቦታ ከም ዘላ ክነግረኩም። ራብዓይ ምዕራፍ ንመለስ። ራብዓይ ምዕራፍ ነብርሃም እንዲ ምጭዎ ዘሎ ሓቀይ ምሽ? ኦኬ። ሳልሳይ ምዕራፍ ክውድእ ከሎ እምበኣር እንተ ደኣ ርኢናዮ፣ ሳልሳይ ምዕራፍ እንታይ እዩ ተዛሪቡ ዘሎ? ካብ ፍቕዲ፣ ሳልሳይ ምዕራፍ ፍቕዲ 21 ኣትሒዘ ከንብቦ። ካብ ፍቕዲ 23። ኩሎም ሓጢኦም ክብሪ ኣምላኽ ድማ ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ እንታይ ይገብሩ? ይጸድቁ። ኣሜን። ንዕኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ እንታይ ክገብር? ጽድቁ መታን ከርኢ እስከ ኣሎ። ብእምነት ብደሙ መተዓረቂ ገይሩ እንታይ ገበሮ? ኣምላኽ ጻድቕ መታን ክኸውን፣ ማለትሲ፣ ነቲ ጽድቁስ ኪፕ መታን ክገብሮ። ነየናይ? ነቲ ዝጀመሮ። መጀመርታ ክጅምር ከሎ፣ ናይ ሰብ እንኮላይ ዘለዎ ወይ ድማ ዘይብሉ ነገራት እዩ ጀሚርዎ። ንዕኡ ክውድኦ እንከሎ ድማኒ ብኡ ይወዲእዎ። ጽድቁ መታን ከርኢ። ኣምላኽ ጻድቕ ምዃኑ፣ ፌዝፉል ምዃኑ፣ እታ ጽድቁ ትብል፣ እታ ራይችነስ፣ ፌዝፉል ኦር ትሩዝፉል እያ ትብል። እሙን ምዃኑ መታን ከርኢ። እንተ ትኸውን፣ ክነግረኩም፣ እንተ ትኸውን፣ ናብ ናይ ሰብ ባህሪ ክመልሰኩም፣ ናብ ናይ ሰብ ባህሪ ክመልሰኩም። ንሓደ ሰብ ዋላ ሓንቲ ነገራት ከይገበረ፣ ንስኻ ጥራሕ ዘሎካ እዚኣ ነገራት እዚኣ እንካ ኢልካ እንተ ደኣ ሂብካዮ፣ እሞ ኸዓ ክብርቲ ነገራት እንድሕር ኮይና፣ ዳሕራይ ነታ ንክብርቲ ነገራት ግን እንድሕር ኣጥፊእዋ፣ ሰብ እንዲኻ፣ ዳሕራይ ካልኣይ ግዜ ክትቦ ከለኻ ግን እንታይ ኢኻ ትብሎ? ሂበካ ኣጥፊእኻያ ኢኻ። ሕጂ ግን ባዕልኻ ተካእያ ኢኻ ትብሎ ማለት እዩ። ኣምላኽ ሰብ ብሓጢኣቱ ምስ ወደቐ፣ ሰብ ኣምላኽ ብጸግኡ ዋላ ሓንቲ ነገራት ዘይብሉ፣ ናይ ሰብ እንኮላይ ዝበሃል ዘይብሉ ነገራት እዩ ብህይወት ኣቑምዎ ነይሩ። ሕጂ ግን ህይወት ባዕሉ እዩ ሰብ ኣጥፊእዋ። ክትመልሳ እንተ ደኣ ኾንካ ኸዓ ባዕልኻ ምለሳ እንተ ደኣ ኢልዎ፣ ኣምላኽ ጻድቕ ኣይኮነን። ኣምላኽ ግን ነቲ ዝጀመሮ ነገራት ጽድቁ መታን ክሕሉ እንኮላይ ሕጂ ነቲ ካብኡ ብኡ ንዕኡ ዝነበረ ንዕኡ ኣጽኒዑ መታን ክሕዞ ሕጂ እውን ንወዱ የሱስ ክርስቶስ ልኢኹ ምድሓን ጽድቁ መታን እንታይ ክገብር? ዳስ ንዕኡ ከቕውም በቃ። ኣብዚኣ ትኣቱ ማለት። ሽዑ ከምዚ ኢሉ፣ እቲ ጻድቕ ክኸውን ካብ እምነት ብየሱስ ክርስቶስ ንዘበለ እውን ከጽድቕ ሕጂ ኣብዚ ዘበን እዚ ጽድቁ ክገልጽ እዩ ኢሉ። ዳሕራይ ሽዑ ትኺሉ ሽዑ ናብ ኣብርሃም ኣትዩ ማለት። ራእይ ኣብርሃም ናብ ራብዓይ ምዕራፍ ናይ ኣብርሃም ምስ ኣተወ፣ ፍቕዲ 21 ራእይ ዋሕድ። ራብዓይ ምዕራፍ። እቲ ተስፋ እቲ ዝሃቦ ተስፋ ክገብሮ ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረሉ። ዘፍጥረት 15 ማለት እዩ። ሽዑ ራእይዋ ሕጂ ፍቕዲ 23 ጃምፕ ገይሩ ዘሎ እንታይ ገይሩ መሲልኩም? እዚ ኸኣ ስሌና እምበር ስሊኡ ጥራሕ ከም ዝተቖጽረሉ ኣይተጻሕፈን። ንዓና ብጎይታና ብየሱስ ክርስቶስ እንኣምን ከኣ ይቑጸረልና እዩ። ካብ መን ናብ መን ኣትዩ? ካብ ኣብርሃም ናብ የሱስ ክርስቶስ። ሓቀይ ምሽ? ናባና ማለት እዩ ኣትዩ ዘሎ። ስለዚ ኣብ መንጎ እዚ ፔሪየድ ኣሎ፣ ዝጠፍአ ምዉት መሬት ኣሎ ማለት። ናይ መን ታሪኽ? ናይ እስራኤል ታሪኽ። ነዚ እዩ ኣብ ታሽዓይ ምዕራፍ ሕጂ ዝገልጾ ዘሎ። ካብ ኣብርሃም፣ እግዚኣብሔር ንኣብርሃም ብእምነት ከጽድቖ ከሎሲ፣ ብዛዕባ ኣብርሃም ኣይኮነን እቲ ፕሮፖዝ። እቲ ፕሮፖዝ ብዛዕባ መን እዩ? ብዛዕባና እዩ። ንሕና ዋላ ሓንቲ ነገራት ከይገበርና ከለናስ ብእምነት መታን ክንጸድቕ እዩ እቲ ፕሮፖዛል። ኣብርሃም ብእምነት ጸዲቑ። ስለዚ ድማ ንኣብርሃም ጥራሕ ደይኮነ ንዓና ድማ ጽድቂ ይቑጸረልና እዩ። እንታይ ማለት ተራእየና? ኣብርሃም ብዝኣመኖ ደይኮነሲ፣ ኣብርሃም ብእምነት ከም ዝጸደቐ ንሕና ኸኣ ኣሚንና መታን ክንጸድቕ እዚ ፕሮፖዝ ጀሚሩ። እቲ ፕሮፖዝ ሕጂ ኣብ ኣብርሃም ጥራሕ ኣይኮነን ኣቋሪጹ ናይ ጸጋ ዝበሃል። ኣብዚ ዝጠፍአ ምዉት መሬት ኣሎ ማለት እዩ። ታሽዓይ ምዕራፍ እምበኣር ኣብዚ እዩ ዘሎ። ታሪኽ እስራኤል ዝበሃል። ካብ ኣብርሃም ናብ መን ኢና ንኣቱ? ናብ ይስሐቅ። ካብ ይስሐቅ ናብ መን ኢና ንኣቱ? ናብ ያዕቆብ። ካብ ያዕቆብ ናብ መን ኢና ንኣቱ? ናብ እስራኤል ህዝቢ። ታስ ታሽዓይ ምዕራፍ ይገልጽ። ተነግረኩም። ከምዚ ዶ ኣስተብሂልኩም ኣለኹም? ኣብ ውትድርና፣ ኣብ ሃገራዊ ኣገልግሎት ዝነበርኩም ይርድኣኩም። ኣማዕዲኻ ክትርእየን ከለኻ፣ ክልተ ታባ ጥቓን ጥቓን ዘለዋ ይመስላኻ። ዳሕራይ ሽዑ ትኸይድ ትኸይድ እሞ ነታ ሓንቲ ታባ ምስ በጻሕካያ፣ ዳሕራይ እታ ሓንቲ ታባ ጥቓኣ ደላ ኮይና እያ ትስምዓካ ደላ። ለካ ግን ካብታ ሓንቲ ታባ ስጋዕ ሓንቲ ታባ ምዉት መሬት ኣሎ። ተረዲእኩም ኣለኹም ክትከዶ ዘለካ ማለት እዩ። ስለዚ ኣብዚ ቀጥታ ካብ ኣብርሃም ናብ የሱስ ክርስቶስ ከሕልፈና ከሎ ጎቦ ማለት እዩ ታባ። ካች። ጎቦ ማለት እዩ። ሓደ ጎቦ ማለት እዩ። ሶሪ። ናይ ገድሊ። ቀዳማይ ዙርያ ዳርጋ ተጋደልቲ እዮም ዝበሃል። ኦኬ፣ ኦኬ፣ ንመለስ። ንወደና። እዛ ምዉት መሬት ረኣይዋ እምበኣር፣ ሕጂ ኣብዚኣ ደላ ምዉት መሬት ማለት እዩ። ካብ ኣብርሃም ናብ መን ኣትዩ? ናብ ክርስቶስ፣ ብክርስቶስ ከኣ ናባና ማለት እዩ። ኣብዚ ፔሪየድ እዚ ካብ ኣብርሃም፣ ይስሐቅ፣ ያዕቆብ፣ እስራኤል ዝበሃል እዩ። ሕጂ ታሽዓይ ምዕራፍ ናይዞም ነገራት ከ ደኣ እንታይ እዩ እንተ ደኣ ኢልና እምበኣር፣ ኢቭን ናይዚኦም እውን እንታይ እንተ ደኣ ኢልና፣ እቲ ፕሮፖዛል ብዛዕባ ጸጋ። ሮሜ ብሓፈሻ ብዛዕባ እንታይ እዩ ዝነግረና እንተ ደኣ ኢልና እምበኣር፣ ብዛዕባ ጸጋ እዩ ዝነግረና፣ ፕሮፖዛል እዩ ዝነግረና፣ ንድፈ ሓሳብ እዩ ዝነግረና ማለት እዩ። ስለዚ ድማ ነዚ ነገራት እዚ ፖዘቲቭ ሓንቲ ነገር ትነግረና። ኣብ ጴጥሮስ እሞ ነሎ፣ ኣብ ጴጥሮስ እሞ ወዴ። ቀዳማይ ምዕራፍ ጴጥሮስ፣ ቀዳማይ ምዕራፍ። እዛ ክስታይ መታን ክትርዳእና ማለት እዩ። ሰባት ኣብቲ ብሉይ ኪዳን፣ ኣብ ብሉይ ኪዳን ዝነበሩ ሰባት ፍቓዶም፣ ግዜኦም፣ ህይወቶም፣ ኩሉ ነገራት እንኮላይ ነቲ ፍቓድ ኣምላኽ ንምትግባር ኣብኡ ተንጠልጢሎም ይኸዱ ከም ዝነበሩ ወይ ድማ ነዚ ነገራት እዚ እንኮላይ፣ ከም ዝተጠቀመሎም ኣብ መጽሓፍ ቅዱስና ተዘሪቡልና ኣሎ ማለት እዩ። ራእይዋ እንታይ ትብል መሲላትኩም? ከምዚ እዩ፣ ፔሪየድ ኣገዳሲ ምዃኑ፣ ግዜ ኣገዳሲ ምዃኑ መታን ክርዳእና ማለት እዩ። ካብ ፍቕዲ ቀዳማይ ምዕራፍ ካብ ፍቕዲ 9 ከምዚ ይብል፣ ነቲ ከይረኣኹሞ እተፍቅርዎ፣ ሕጂ እውን ከይረኣኹሞ ብእኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩሞ ብዘይንገር ክቡርን ሓጎስ ክትሕጎሱ ኢኹም ምስ በለ፣ እቶም ብዛዕባ እቲ ንዓኻትኩም እተመደበ ጸጋ፣ ኣሜን። ጸጋ እስኪ ንበል። እንታይ ዝገበሩ? እተነበዩ። ራእዩ ሕጂ። እ? ነቢያት ብዛዕባ እዚ ምድሓን እዚ ደለዩ፣ እንታይ ገበሩ? መርመሩ። እቲ ኣባታቶም ዝነበረ መንፈስ ክርስቶስ ኢሉ ሕጂ። ብስቓይ ክርስቶስ፣ በቲ ድሕሪኡ ዘሎ ክብርን፣ ብስቓይ ክርስቶስን በቲ ድሕሪኡ ዘሎ ክብርን፣ ካበየናይ ዝጅምር ማለት እዩ? ካብ መስቀል። ብስቓዩን በቲ ድሕሪኡ ዘሎ ክብርን። ክዛረቡ ከለዉ፣ ክምርምሩ ከለዉ፣ ስለዚ ግዜ እዚኦም ዝርእዩ ነይሮም። ምኽንያቱ እታ ታይም ኣብዚኣ ተለዊጣ። ራእይዎ። ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስን በቲ ድሕሪኡ ዘሎ ክብርን ኣቐዲሙ ከም ዝመስከረ ራእዩ። ሕጂ ነየናይ ወይስ ንኸመይ ዝበለ ዘበን ከም ዘመልከተ እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ እንታይ ገበረሎም? ተገልጸሎም። ንመን እዮም ኣገልጊሎም? ነዚ ፔረድ እዚኦም ኣገልጊሎም። ነዚ ግዜ እዚኦም ኣገልጊሎም። ንገዛእ ርእሶም ኣይኮነን ኣገልጊሎም። ኢዱ ብለ። ኣብቲ ደገልገልሉ፣ ኣገልጊሎምሉ ዝበሃሉ ዘለዉ ነቢያት እዮም፣ ብዙሓት እዮም። ኦኬ? እንታይ እንታይ እዮም ትረኽቡ? ግዜ፣ ሓቂ ዕድሚኦም፣ ፍቓዶም፣ ሓቂ ነዚ ኩሉ ነገራት ሰዊኦምሲ፣ ነዚ ነገራት እዚኦም ኣገልጊሎም ሓሊፎም። ኣምላኽ ዝሪኦ ዝነበረ ፔረድሲ ነይሩ እዩ ማለት። ምእንቲ እዚ መጽሓፍ ቅዱስ ክዛረብ ከሎ፣ ሕጊ ብሙሴ መጸ፣ ጸጋን ሓቅን ግና ብክርስቶስ እንታይ ኮነ እዩ? ተገልጸ። ነዚኦም ኣገልጊሎም። ስለዚ ፖዘቲቭሊ ገሊኦም፣ ገሊኦም ከዓ ነጋቲቭሊ ወይ ድማ ብኣሉታዊ በዓል ፈርዖን ተዳሪእናዮም። እዚኦም ኩሎምሲ ነዚ ፔረድ እዚኦም ተዋሲኦም። ብዛዕባ እንታይ? ብዛዕባ ጸጋ ዝበሃል ነገራት። ናይ ሰብ እንኮላይ ዝበሃል ነገራት ደይብሉ። ናይ ካልእ ፍጡር እንኮላይ ዝበሃል ደይብሉ። ናይ ኣምላኽ ዘለኣለማዊ ምኽሪ ነዚ ነገራት እዚ ንምትግባር ንዕኡ እዮም ኣገልጊሎም። ስለዚ ነዚ ዲስፐንሴሽን እዚ ኣምጺና ኣፕላይ ኣይንገብሮን ኢና ኣብዚ ግዜ እዚ። እዚ ዲስፐንሴሽን እዚ ትርጉሙ ክርድኣና ክኽእል ኣለዎ። ጽላሎታዊ መንገዲ ምዃን፣ ነቲ እግዚኣብሔር ዝመደቦ ምኽሪ፣ ነቲ ንእግዚኣብሔር ዝመደቦ ሓሳብ። ክውድእ መደምደምታ። ዋይ፣ እዚ ኩሉ፣ እዚ ኩሉ ግን ስለምንታይ? 4000 ዓመት ዝወሰደ ህይወት ሰባትን፣ ታሪኽ ህይወት ሰባትን፣ ፍቓድ ህይወት ሰባትን፣ ተረዲእኩምኒ ኣለኹም? ነቢያትን ኣገልገልትን ካልእ ብዙሕ ሽግራት ዝሓለፉ፣ እዚ ኩሉ ነገራት እዚ ሲ ነዚ ዘበን እዚ ዝጠመተ እዩ ነይሩ። ነዚ ነገራት እዚ ንመርኣያ መታን ክኸውን ዝተገብረ ንድፊ ሓሳብ እዩ። ምኽንያቱ መጽሓፍ ቅዱስ ከምኡ ስለ ዝብለና። ዋይ። ዋይ። እዚኣ ተዛሪበ ክብሉ። ሮሜ 9 ምዕራፍ፣ ብኣ ከኣ ስራሕ። መደምደምታ መልእኽተይ እሳ ስለ ዝኾነት። ፍቕዲ 23 ከምዚ እዩ። እዚ ኸኣ ነቶም ቀደም ንኽብሪ ዘዳለዎም ኣቕሑ ምሕረት፣ ነቲ ሃብቲ ክብሩ ምእንቲ ክፈልጡ፣ ንኣና እውን ማለት ካብ ኣህዛብ ድማ እምበር፣ ካብ ኣይሁድ ጥራሕ ንዘይኮነ፣ እንታይ ይኮነልና እዩ? እዚ ኩሉ ነገራት ዝገበሮሲ፣ ነዚ ነገራት እዚ ስለ ዝመደበ፣ ነቲ ዝመደቦ ኣቑሑ ክብሪ ኢሉ ዝመደቦ ነየናይ? ነቶም ብጸግኡ ዝድሕኑ። ንመን? ካብ እስራኤላውያን ጥራሕ ዘይኮነስ፣ ንዓና እንኮላይ ካብ ኣህዛብ። ነዚ ነገራት ንሰብ ዝጠመተ፣ ብእምነት ብጸጋ ንዝድሕኑ ሰባት መታን እንታይ ዝገበረ? ዘተኮረ፣ ነዚ ነገራት እዚ መታን ክገብር እግዚኣብሔር ነዚ ነገራት እዚ ገይሩ። ስለዚ ጳውሎስ እምበኣር ስለ ዝተረድኦ ይመስለኒ፣ እንታይ ኢሉ መሲልኩም? ብፍልጠቱ መንፈስ ጥበብን ምግላጽን ምእንቲ ክወሃበኩም እሞ፣ ሃብቲ ክብሩ ኣብ ቅዱሳኑ እንታይ ምዃኑ መታን ክትፈልጡ ይጽሊ። ኣየናይ ሃብቲ ክብሩ? እግዚኣብሔርሲ እዚ ኩሉ ነገራት ክገብር እንከሎ፣ ነዚ ፔሪድ እዚ ስለ ዝሓለየ፣ ኣብዚ ፔሪድ እዚ ድማ እንታይ ስለ ዘሎ እንተ ደኣ ኢልና ከዓኒ ክብሪ ስለ ዘሎ። ብየሱስ ክርስቶስ ኣሚንካ ናይ ዘለኣለም ህይወት ምርካብ ዝተዳለወልካ ነገራትሲ ኖርማል ይመስል። ምኽንያቱ ሓደ ሰባኻይ ከምኡ ቀሊሉ ስለ ዝመጻካሲ ቀሊል ኮይኑ ግን ክሓስቦ ከለኹ፣ እዚ ኩሉ ዋጋ እዚ ዝኸፈለ ነዚ እንተ ደኣ ኮይኑሲ፣ እዚ ነገራት እዚስ ማዕረ ክንደይ ክቡር ምዃኑ እዩ ደርእየና ማለት። ምኽንያቱ ዝተኸፍሎ ዋጋ ህይወትን ፍቓድን ናይ ብዙሓት ሰባትን ግዜን ነዚ ነገራት እዚ ዘመኖም ኩሉ ነዚ ነገራት እዚ ንምግልጋል፣ ነዚ ነገራት እዚ መርኣያ ንምዃን እዮም ከም ተዋሳእቲ ኮይኖም ሓሊፎም። ዋይ እንተ ደኣ ኢልና፣ እዚ ፔሪየድ እዚ ዘለናዮ ቀሊል ስለ ዘይኮነ። ምእንቲ እዚ እዩ መላእኽቲ እኳ ናብኡ ክጥምቱ እንታይ ይገብሩ እዮም ኢሉ ዘሎ? ይብህጉ እዮም። ነየናይ? ነቲ ኣባኻትኩም ተገሊጹ ዘሎ ጸጋ። ኣሜን። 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 We are not normal። ተራ ሰባት ኣይኮናን። ጸጋ ናይ እግዚኣብሔር እንተ ደኣ ተረዲእካ፣ ከይገበርካ ብኸምኡ መታን ክትጸድቕ። ስለምንታይ ኣምላኽ ንይስሐቅ ፈትዩ፣ ባ ንያዕቆብ ፈትዩ፣ ንኤሳው ጸሊኡ? ምሕራይ ካብ ጸጋ እምበር ካብ ግብሪ መታን ከይከውን፣ ንመርኣያ መታን ክኸውን፣ ፕሮፖዝ መታን ክገብር እምበር፣ እግዚኣብሔር ኣድልዎ ስለ ዘለዎ ኣይኮነን። እዚኦም ኩሎም ግን ኣብ ዘመኖም ንገዛእ ርእሶም እናነበሩ ክነሶም፣ እቲ ኣብቲ ዘለዓለማዊ ምኽሪ ግን ንመን እዮም ነይሮም እንተ ደኣ ኢልና፣ ነዚ ፍቓድ ኣምላኽ እዚ ንምትግባር ተዋሳእቲ ኮይኖም ሓሊፎም። ብዙሓት ሰባት፣ ብዙሓት ዓበይቲ ሰባት ብዙሕ ነገራት ንምግባር ዝተዋስኡሉ ባይታ ወይ ድማ መድረኽ ኢና በጺሕና ዘለና። እዚ ተቐቢልናዮ ዘለና ጸጋሲ፣ ብዙሓት ሰባት ፍቓዶምን ግዜኦምን ዓበይቲ ሰባት እንብሎም እነኽብሮም፣ ነዚ ነገራት እዚ ንምርኣይ፣ ብዙሕ ዋጋ ዝኸፈልሉ እዩ። ስለዚ ድማ ንዓኻትኩም እምበር ንገዛእ ርእሶም ከም ዘየገልገሉ እንታይ ገበረሎም ኢሉ? ተገልጸሎም። እምበኣር ታሽዓይ ምዕራፍ ሮሜ ብዛዕባ ጸጋ እዩ ዝምህረና እምበር፣ ብዛዕባ ኣድልዎ ገጽ ናይ እግዚኣብሔር ኣይኮነን ዝምህረና። ምኽንያቱ እግዚኣብሔር ዓማጺ ኧረ ኣሜን ክሰብ። ኣሜን። ነዚ ክቡር ነገር ኣኽቢርና መታን ክንሕዞ፣ ክቡርነቱ መታን ክርድኣና፣ ናይ ግዜ፣ ናይ ሰባት፣ ናይ ፍቓድ ሰባት፣ ናይ ኩሉ ነገራቶም ተዋስኦ ዝኸፈለ ባይታ እዩ ዝደለናዮ ባይታ። ሓቂ ኮይኑ፣ ንእሽተይ ክዛረብ። ሓቂ ኮይኑ፣ ብዛዕባ ሃገር ክንዛረብ እንተ ደኣ ኮይንና፣ ኣብ ሃገር ትነብር ከለኻ፣ ብፍላይ ከኣ ነታ ሃገር ብዙሕ ዋጋ እንተ ደኣ ተኸፊልዋ፣ ክብረታ ክርድኣካ ከሎ፣ ክብረታ ብመን ኢኻ ትቖጽሮ እንተ ደኣ ኢልና፣ ብግዜኦምን፣ ፍቓዶምን ኩሉ ነገራቶምን ከፊሎም መስዋእቲ ኮይኖም ዝሓለፉ ዋግኦም እያ። እዚ ፔረድ እዚ ዋጋ ብዙሓት ቅዱሳን ሰባት እዩ። ንገዛእ ርእሶም ዘይኮነስ ነዚ ፔረድ እዚ ንምግልጋል ፍቓዶም ግዜኦም ሂቦም ዝሓለፉ። ፖዘቲቭሊ ከዓ በቲ ኣሉታዊ ከዓኒ ካልኦት ሰባት ከም በዓል ፈርዖን እንተ ደኣ ርኢናዮም ከዓኒ ነዚ ነገራት ዝተዋስኣቲ መታን ክኾኑ ከዓ ብዙሕ ስቓይን መከራትን ኣብ ህይወቶም ዘጋጠሞም። ኣምላኽ ስለምንታይ ከምኡ ገይሩ እንተ ደኣ ኢልና፣ እቲ ጸጋ ማዕረ ክንደይ ዓቢ ምዃኑ፣ እዚ ደለናዮ ፔረድ ማዕረ ክንደይ ክቡር ምዃኑ መታን ከርእየና ስለ ዝደለየ እዩ። I don't know ከመይ ገይሩ ከም ዝገልጾ፣ ግን ኣዝዩ ክቡር እዩ። ሓደ ክርኢ። ኣሜን። ኣዝዩ፣ ኣዝዩ ብሉጽ። ፈጺምካ ብኣእምሮ ዲፋይን ክትገብሮ ደይትኽእል እዩ። ምእንቲ እዚ መጽሓፍ ቅዱስ ክዛረብ ከሎ፣ ምስ ረኤኹሞ ብዘይንገር ሓጎስ እንታይ ክትገብሩ ኢኹም? ፈጺምካ ኤክስፕሌን ክትገብሮ ኣይትኽእልን ኢኻ። ሕጂ ኣእምሮና ድሩት ስለ ዝኾነ፣ ማዕረ ክንደይ ተዳልዩልና ዘሎ ክብሪ ምናልባሽ ከይርድኣና ይኽእል እዩ። ኣምላኽ ግን ብፍልጠቱ እያ ትብል እታ ጽሕፍቲ። ብፍልጠቱ እስከ ንበል። ብፍልጠቱ እንታይ ክበና? መንፈስ ጥበብን ምግላጽን ክህበና እሞ፣ ኣዒንትና ልብና በሪሁ፣ ተስፋ ጽዋዓኡ፣ ሃብቲ ርስቲ ክብሩ ኣብቶም ቅዱሳኑ እንታይ ምዃኑ መታን ክትፈልጡ ጸልየልኩም ኣለኹ። ገለ ነገራት ሃዋርያ ጳውሎስ ዝበርሃሉ ኣሎ። ነዚ ዝበርሃሉ ይቐንኢ ኣሎ። እስኪ ሎማዓንቲ ገለ ነገራት ሓቢርና ክንውስን ንደሊ። እዚ ዘለናዮ ባይታ ክቡር ባይታ እዩ። ህይወት፣ ፍቓድ፣ ታሪኽ፣ ግዜ፣ ብዙሓት ሰባት ዘሕለፈ እዩ፣ ዘዋስአ እዩ። ነዚ ፔሪድ እዚ፣ ነዚ ጸጋ እዚ መርኣያ ንምዃን እውን እዚ ነገራት እዚ እንታይ ግብረ መልሲ ንህብ ብህይወትና? ከም ፍቓድ እግዚኣብሔር ንምምልላስ፣ ንእግዚኣብሔር ንምኽባር፣ ንእግዚኣብሔር ንምግልጋል። ምኽንያቱ ዘለናዮ ፔሪድ ክቡር ስለ ዝኾነ። ተሲእና እስከ ንጸሊ። ታሪኽ። እስኪ ኩላትና ክስታ ክንገብራ ኢና እዛ መዝሙር እዚኣ። ስለይ ዝወዓልካ ኣብ መስቀል፣ ስለይ ዝወዓልካ ናብ መስቀል ቀራንዮ። ነዚ እንድያ ተረዲእና ክንዝምር ደልያ። እግዚኣብሔር ይመስገን።